كرب سلام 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 كما تخونون قاعد حان دلخم قاعد حان مصاحم كم تلمدو حبشا اديوكيشن لوم خا ناي كم ناي وترو ايانا بعل تمكرو حيزنا لكم مسينا لنا اتقحساي مالتيو سلازي لومي بزعبا زي حدش حقي اب ناي غزا مشات مي ملوات بحفش شابتي 6% ناي كوميشن دبل ارستينا هنزتي ጽቡቕ ገይሩ ክገልጸልና እዩ ብዙሓት ተሓትና ከም ዘለኹም ይርዳእና እዩ ካሕሳይ ጠፊኡ ለንቀነ እውን ኢልኩምና እሞ መፂ ብርሃን ገፁ ጠንበልበል እንዳበለ በቃ እንዳጎየ መፂ ኣሎ ክምህረና ኢሎም መዓንቲ ክሳብ ንስኹም ሸር ትገብርዎ ወይ እውን ሰባት ክሳብ ዝእከቡ ንእሽተይ መሰጋገሪ መዚቃ ክንገብር ኣሕዋት ቴንኪዩ حوي دخبلك مميري عركي كبل ابقي وقني متكات علبو خموت هدي ابي وتيبا على عبقدي ابي وتيبا على عبقدي لا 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 تيتي لا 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 تنافق حركي أبرحو قمعو خم تذكرك تذكرني روح للصوتانا وترور عيني حلف زكيري حنقني قبلني تنافق حركي أبرحو قمعو خم تذكرك تذكرني روح للصوتانا وترور عيني حلف زكيري حنقني قبلي أبكي زين السنة تدخل اللالي أي مثلا من يروح خمس الفلالي أي مثلا من يروح خمس الفلالي مفرد يبعينو كزيت أليمونا أنفتو سعيتو مقرك الليتنا أنفتو سعيتو مقرك الليتنا حوي دخبلك مميري عركي كبل تبقي وقني متكات علبو خموت هدي أبي وتيبا على عبقدي أبي وتيبا على عبقدي واي واي أخاي واي مبالتين يركا مساتيتي متصاوتين يركا مواحلتي تفالي خمس كدك خاب قدمي اي رخف كون كما خان لبي اي كسن اندحري خيوتي وقني قلبتي بركي نافقي زفت وعركي وقني قلبتي بركي النافق زفت وعركي لا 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 تيتي well good thank you ዝገለገለ ሙዚቃ ሳብቲ ነብስኻ እዩ ዝኣቱ ኣተኻ ሓሳይ ኣተኻ ሓሳይ ወጠፊእካና እኮ ቀኒኻ እንቋዕ ደሓን መፅኻ መብራህቲ ዳ ፀልሚትሃኒ ኣይደኖ ሩብ የብልካን ፅቡቅ ከመይ ተቐኒዩ ሰላም ዶ ኩሉ ሰብ ጠፊኡ ናበይ ከይዱ እንዳበሉ በቃ ረቢ ሸምናስክ እንታይ ኢኻ ክትብለና ወል ሎሚ سوري طفي خند زقانخو حد ادجستمنت حدش حقن تمص اقدم كا خات الزجاجمو قدمه زግጅት ገለመለታት እናገርና ኢና ፀኒሕና
ahead of time beat انتقرنايو تو أنا أشتري لوطات سلازي لمون زي ناي حبشة education تغطاتاري زي major زغانا لوط سلالغانا ترى إذا يفلت OES for the first time سلازغانا the financial long term investment عبية أجمع كختل لغل بزح financial جنزبون كدحين زغل جزا زي جز مريت زي جز زي شيء سلسلة ليلو بتعمي important ما انتهاي مالتي يوزلو تزي بزبل تنكف نخنبرو إلى ما سيزلعو صبو يا دحال شركة جبرا نتبي الدالي خياز اللخا so እንታይ እዩ እቲ ሕጊ እዚ ምፅኦሞ ዘለዉ ናራ ናሽናል ኣሶሴሽን ሪቴል ቼን ቱ ሪል ስቴት ዝብል እስኪ እንታይ እዮም ዝብሉና ዘለዉ ዝያዳ ኸ ትፃላልኡ ካነ መን ከምፀሉ ገሊፅካ ኣለካ እንታይ እዩ ኣብዚ ሪል ስቴት ከምፃልና ዝኽእል እዚ ቼንጅ ወይ ከዓ እዚ ሓድሽ ሕጊ ናባኻ መግለፂ ካሕሳይ ስለዚ እዚ نار البهال ناي ملو أمريكا ناي ريل استيت عبي أسوسيشن يو علما ملو ناي وعلتهم حق صنحهم يوم هزقن تخصيصهم صابر بعد 210 مليون لو سوت وزحيهم تقبلهم ولو نسو ترحون انت يكونا دحر هذا أسوسيشن زي كنبر خم زي خيل لو تخيل له خم زلوا تيفتو تقبلهم ولو جن زي مالت جناتو جاج أي فرملون حرق زين دحر فرملو زين حقي صدقي زي ما عزيز جمر somewhere mid of July كجمر يجلي بحال at the same time وأنتهي مالتي زي منم عين فلطي in detail معناته totally حدش حقي خو صدقي مالتي زي مالت ني real estate بروكرات ني شياطي نجزائي كسافزي ب mutual agreement مر حقي خندزي كفلو زبحالي لنجن ب mutual agreement buyer سيلرن نانا وعلتهم بروكرات حيزهم جزاوتي نبرت هافتي كله كجزؤون كشطون زصن حلو كيزي هذه انت إذا هون زلوا قصر نيرو ولا كا بحقي exactly كندز يخفلو ناي بروكر في أي بهالمبر إتو قصر جنس أنيحي انت إذا قصر زين تلنا تفعل عليه بوتا برقص 6% ناتفعلن ديو نشتي exaggerate كوينو زور in generally 6 يلن ماليتا يكونن جن بب بوتا أو استفعل عليه مثالي ممر دسله حدا property تكز انت غينكا أمو حدش property in cap scratch building جزانا وعلخا خجمر انت غينكا سخايق ديتا بروكر يرليكا أي بروكر ترليكا انتلو بقى راح ينبر بتو شياتي ديفلوبرز يوم سلازي زوم ديفلوبرز نانا ناها ريبريزنت نقبر كندي يوم الخوفنا قال يوم 100% يخافلونا قال يوم كل 100% يخافلونا كل 100% نعاقب ديفلوبر نتخافل لا يراهم كسافزي زيتو mutual agreement يو negotiation يزبلن زلو እንደገና أب كالئون نعداغا زوصة جزا بين كاب بروكر نا بروكر انتخون تلو باير حيزان تخيدا وين عيشات انتخوينا كم تو عنتو لبلنا يوم كاب 6% that means كل جزا كما يسأنيحو شياتي جزا نتو ناي جزائي بروكر
الشياطي جزانا وعلو بروكر ايجنت ويدلالا مسحازة نتو ناي جزائي دلالا جزاء انت مسيح لي تتسمع معنا دين 3% خفلك اينا ايون 3 كل تنطو حمشته خفلك اينا ايون كل تنطو حمشته كل 1% خفلك اينا ايون كل تنط ناولو اجريمنت صنيحي جنا ابتح جنا لا ليستينج حدا جزا نتنوصون كلنا ازو ناي شياطي دلالا نزو ناي جزائي دلالا كخفلو مخانو ابتو اجريمنت صحيفو كل جزا عراغا زوصو نيرو سلازي شياطي نخلت يوم بروكرات يخفل صنيحو مالتي maybe in كاب جولاي فرقان دحار probably زي يلن يزبال زلو زي يلن مالت positive side اللو negative side اللو in generally هنريو خلنا بزحات فلاتات كم زلو منالبات زو كوميشن زي أبكندي حمشته أبكندي شدشته أبكندي 4 منالبات كوردي خليو مغناتو نزي زكاتاتل حقي لقومة من نجار سلالي يهلو بعلها مس بعلها agreement خوني مغناتو إزو ناي جزائي إزو ناي شياطي زخونة بروكر جزا أنا عراقة هوتسيو جن نزو ناي شياطي بروكر سلازي يخفلو then maybe up to ناي جزا تخفلو زلها بزح في 25 شح شياطي زخفل نورا نخلت يوم بروكر نتو ناي وعلو ناي شياطي بروكر طرح ناو عراقة نخوصلو يخفلو مالتي هانتو زيايا سلازي ناي شياطي ناي جزائي بروكر دلالا من كم زخفلو ينفلت موزير أنتاي مالتي مغناتو كتجز انت تدل انت لها انتاي حيث كارا اخاخت كيد بزي بروكر من كساس بطعمي كبيت سقمات خمس يخلي كبيت سقمات نغي مسوني بحق صريق الصنحة سلازي سهزن تاي كخوني خل نافزبل ومن البات ازو جزائي حدا نايوعل بروكر يحز كلتا من كم زخفلو موخندي كم زخفل بوعلي ديسكس كيرم يعصو سلسته تسرحون حر جزن اشتين تتخفلكا نشتي سرويس اندي خاتون بزح انت تخفلكا خا صبو غيركا زبلص سرويس تهب غنا كندي خا تخفلنا انت يلومنس تاي انت اي خبرلكم يا قديمه زطيه سلازي اقدمنا هزن نفلطو نايزو دلالازي وي ناي شياطي وي ناي غزائي انت اي يسرحهم و من نبابري غزا يكون كوميرشال يكون بيزنس يكون نخشط لومن نخغزون انتوص انتلو مجمرا ريتن كونتراكت ملو بملو اجريمنت يصحفو فاينانشال ناي لقاح زبله تاكس ريترن يكون دوكمنت يكون كله اورجانايز غيرهم مس لندر كله يحجزوه يردوه ابروفال لتر يراهولو paper work decision making كله يوصلو نسو طرحون انت يكون اتواغا نلعلي نتحتي نايلوم يواغا خمزي ايو neighborhood price خمزي ايلوم فايت يقورو inspection appraisal loan condition زي كله يصنعو negotiate يقورو لعلن تحتني يولو ناي شياطين تهينمون اقدمهم زغلو مصنعتي مسقورو اتو غزا انسبكت غيرهم وي تو بزنس انسبكت غيرهم غورلوتاتو استخاخيلو نخ اصبقو قدمو نخستخاخل مود حرا عبي صقمات نخيمصو انا اشتي سرحات ريبيرات غبريلهم ناي ادفرتايزمنت استهاله كاب كاميرامان ديو ناي درون بيكتشرات ريو كلينينج بيرسون نابت غزا سديدهم بتخكل بصبق كم زرأ
staging ዝበሃል ኣቑሑታት ዲስፕሌይ ንክግበር እሞ ብጣዕሚ ቆንጆ ኮይኑ ንኽረአ staging ካምፓኒ ተኻርዮም ፍላየራት ብምሉእ ዘርጊሖም ኦፕን ሃውስ ኩሉ ኣዘጋጅዮም እቲ ዝሰርሕዎ ስራሕ መዓት እዩ ንዙ እዮም እውን ተስ 2% ተስ 3% ዘኽፍሉ ስለዚ እቲ ገንዘብ ትኽፈሎ ዲፔንድ ብቱ ትሰርሖ ስራሕ እዩ ዳስ ዋይ ንምሳሌ ናይ ሓድሽ ኒው ቢልዲንግ ክገዝአልካ ከለኹ ዳርጋ ኩሉ ሬዲ ገይሮም እቶም ዲቨሎፐርስ ስለ ዘምፅዎ በቃ እታ ኮንትራት ሪአን ፋይናንሻልን ዲስከስ እናገበርኩ ንክሕግዘካ ጥራሕ 1% ተኻፈሉ ንቕበል 2% ተኻፈሉ ንቕበል እንድሕር ዝነበረ ገዛ እንተኮይኑ ግን እዚ ብዙሕ ፀገማት ክመፅኦ ስለ ዝኽእል እቲ ኢንስፔክሽን ፍልይ ዝበለ እዩ ተቐዲምካ ዝግጅት ፕሪፓሬሽን ፍልይ ዝበለ እዩ ስለዚ ንሸያጢ ይኹን ንገዛ ይኹን ብዙሕ ስራሓት ስለ ዘለዎ እዙ ናይ ሪል ስቴት ወይ ናይ ደላላ ብሮከር ስራሕ ብጣዕሚ ብዙሕ ኮይኑ ብጣዕሚ ኢምፖርታንት እውን እዩ ሕዚ መን እዩ ዝጉዳእ ኣሎ እንተኢልና ሸያጢ የግዴታ ንዙ ደላላ ንዛ ገዛይ ናብ ዕዳጋ ክተውፅአለይ ትኽእል ኢኻ ኢሉ ዲስከስ ክገብር እዩ ሜይቢ 2 ከፍል ይኽእል 3 ከፍል ይኽእል ሕዚ ቅድሚኡ ሸያጢ ንክልቲኦም ይኸፍል ነይሩ ንክልተ ደላላ የለን ሕዚ ስለዚ እዚ ገዛኢ እንታይ እዩ ክገብር ካብ ሕዚ እንድሓር ናይ ባዕሉ ደላላ ባዕሉ ክኸፍሎ ኣለዎ ማለት እዩ ቅድሚ ሕዚ መን ይኸፍሎ ነይሩ ናይ ሸያጢ ደላላ ያው እቲ ሸያጢ ይኸፍሎ ኣለዎ ነይሩ ማለት እዩ ሕዚ ግን ናይ ገዛኢ ባዕሉ ንኣይ ቆፂሩ ገዛ ክገዝእ ደልየ ፅቡቕ ክንደይ ክትከፍለኒ ከመይ ጌርካ ክትከፍለኒ ኔጎሽሽን ኣሎ ረኾነ ሜይቢ ከምቲ ናይ ቀደም 3 ለይ ክኸፈል ይኽእል ግን እቶ ሓደ 2 ከፍለኒ እንተ ደኣ ኮይኑ ከመይ ጌርካ ክትከፍለኒ ክሎዚንግ ኮስት ከፊሉስ ኢንስፔክሽን ኣፕሬዛል ዝኩሉ ወጨታት ከፊሉስ ኣቑሑት ናብዚ ገዛ ንክገዝእ ክንደይ ሶፋታት ገለመለታት ዝግጅት ገለ ገይሩስ እንደገና ንደላላ ከፍል ከሎ ንእሽተይ ክኸብዶ ይኽእል ማለት እዩ ኣብኡ ሓደ ግዜ ክግበር ዝግብኦ እንታይ እዩ እታ ገዛ 600,000 እንድሕር ወፂያ 600,000 ክንበኩም ኢሉ ገዛኢ ወይ ናይ ገዛኢ ደላላ ነቲ ደላላ እውን ባዕልትኩም ክፈልዎ ግን ናይ ደላላ 15,000 ናብኡ ክንውስኸኩም ካብ ጅባና ንኸይወፅእ ካባኻትኩም ይውፃእ ግን ንሱ ናብቲ ልቓሕ ንኽኣቱ ዝበሃል ሓደ ዝግጅት ሲስተም እውን ክጅመር እዩ ማለት እዩ ምክንያቱ ሓደ ሰብ ወዜሮ ዳውን ፔይመንት እተው እናበልናዮም እኳ እናኻበዶምስ 3.5% ዳውን ፔይመንት እተው ኢልናዮም እናኻበዶምስ ንደላላ እንደገና ባዕልቶም ንክኸፍሉ ንእሽተይ ክኸብዶም ይኽእል እዩ ስለዚ እቲ ዓብዪ ነጥቢ ኣብዚ እኒዮ መን ይኽፈል ንዙ ደላላ እዩ ቅድሚ ሕዚ ሸያጢ ዝኸፍል ነበረ ሕዚ ሸያጢ ናይ ባዕሉ ደላላ ጥራሕ እዩ ክኸፍል እዚ ብጣዕሚ ኣብ ዩኤስኤስ ሲግኒፊካንት ዝኾነ ዓብዪ ናይ ሪል ስቴት ማርኬት ለውጢ የምፅሎ ማለት እዩ unprotected buyers ተባሂሎም ይፅውዑ እዞም ገዛእቲ unprotected ንምንታይ ገንዘብ ከይኸፍሉ ክኸብዶም እዩ 15,000 ብውሕድ ክፈሉ ንኽብሎም እየ ንሓንቲ ገዛ ኔጎሽሽን እዩ 20,000 እውን ክፈሉ ንኽብሎም ክእል እየ ስለዚ ንዚ ኩሉ ዳውን ፔይመንት ከፍ ኢሎም እዚ ንክኸፍሉ ይከብድ ስለዚ እንታይ ክገብሩ እዮም መብዛሕትኡ ገዛኢ ገንዘብ የብለይን እሞ በቃ ባዕለይ ብሮከር እንተይቆፀርኩ ዝኩሉ ካብ ዝኸፍል እንተይቆፀርኩ ከኣቱ እየ ኢሎም ከኣቱ ክምክሩ እዮም ኣብዚ መንጎ እዚ ናይ ኢንስፔክሽን ዓብዪ ፀገም ክመፅእ እዩ ናይ ኣፕሬዛል ዓብዪ ፀገም ክመፅእ እዩ ኮንትራት ውዕሊ ኤርነስ ማኒ ለተሓዝካዮ ገንዘብ ናይ ምውሳድ ምክንያቱ ዝኩሉ ስለለ ይፈልጥዎ እዩ ቀደም እውን ነይሩ ስለዚ ባዕለይ ይፈልጦ እየ ባዕለይ ክእሎ እየ ወይ ከዓ ነቱ ናይ ሸያጢ ደላላ ተኣማሚኖም
يأتومو عبي صقمات خمصي يخل مالتي بزح شجرات خمصي يخل نزين ودخن نزين جزائي أقدمو تنقاق يا غيرو زتحاته ገንዘብ ክትካፍለን እንተኮይንካ ስለዚ ንስኻ ተኻላ ኸለለ ኢሎም ጠለቕለለ ልምድን ፍልጠትን ደሓን ዋጋ ክቦም ዝኽእል ብሮከር ሒዞም ክኣቱ ጥራሕ ኢና ሪኮማንድ ንገብር እምበር ብዘይካ ብሮከር ገንዘብ ንኸይኸፍሉ እንተኣትዮም ኣርናስ ማኒኦም ክብላዕ ይከኣል ኢንስፔክሽን ዓብዪ ፀገም ሂዩጅ ኢሹ ክመፅእ ይኽእል ናይ ኢንሹራንስ ዝበሃል ካቨሬጅ እዚያት ኩሉ ከበር ክገብሮ ኣይኽእልን major issue ይመጽሎ ንዙይ እዩ buyer is unprotected ተባሂሉ ዝጽዋዕ ቅድመ ህዚ ብሮከር ይከላኸለሉ ነይሩ ህዚ ግን ተኸላኸለ የብሉ ንእሽተይ ገንዘብ ረኺቡ ተኸላኸለለይን ኢሉ እንተቆፂሩ ዝበለፀ እንተለይ ኮይኑ ግን ሓደ ግዜ ከምዚ ጠበቃታት እውን ወድኡለይ ክትብሎም ትኽእል ኢኻ ጠበቃ ግን እታ ኮንትራት ኢሉ ፅሕፍ እምበር ትኻሊእ ዝፈልጦ ነገር የለና ኣብቲ ስራሕ ኣይኮነን ስለዚ ብኸምኡ ፀገማት እውን ክመፅእ ይኽእል እዩ ኣብ ለይ ዋጋ ኣብ ገዛ እውን ክገዝኡ ይኽእሉ እዮም ምክንያቱ እቲ ዋጋ ለፅንዕ ብሮከር ፋይት ዝገብር የብሎም ስለዚ ሜጀር ኢሹ ንባየርስ ይኸውን ኣሎ እዚ ማለት ከዓ እቲ ዋጋ ናይቲ ገዛ እውን ሜይቢ ትሕት እውን ክብል ይኽእል እዩ ምክንያቱ ናይ ክልቲኦም ብሮከር ሓዊሱ ላዕሊ ይሰቕሎ ስለ ዝነበረ ሸያጢ ሕዚ ግን ናይቲ ሓደ ስለለይ ዘይኸፍል ናይ ዋጋ ትሕት ዝበለ ንእሽተይ ክቕንስ እውን ይከኣል እዩ ዝበሃል ግምት ኣሎ ስለዚ ኣብቲ ታሕቲ ከም ዝፀሓፍክዎ buyer and seller will negotiate fee with their agents upfront ቅድሚት agreement ተፍታ ናይ መጀመርያ ክወዓሉ ኣለዎም buyer may pay out of pocket ካብ ጅቦኦም ገዛእቲ ክኸፍሉ እዮም ካብ ህዚ እንድሓር ካብ ዝልውሰን ካብ ጁላይ እንድሓር seller buyer ናይ ባዕሉ ብሮከር ከፊሉ seller እውን ናይ ባዕሉ ብሮከር ከፊሎም ክልቲኦም ተስማዕሚዖም ኣብ ውዕሊ ይኣቱ ስለዚ ክልተ ብሮከር ዝበሃሉ ካብ ህዚ እንድሓር ይተርፍሎ ማለት እዩ ንሓደ ገዛ ኣብቲ ውዕሊ ክልተ ብሮከር ገና ይጅምሩን ገና ክሽየጥ ከሎ ገዛ ክልተ ብሮከር ሒዙ ይሸጥን ናብ ዕዳጋ ይውፅእ ድሕሪኡ እቲ ሓደ ብሮከር ድሓረ እዩ ጆይን ዝገብር ኣሎ ኣብቲ ናይ መጀመርያ ዝበሃል ግን ኣብ ኮንትራት ኣብቱ ፎርሴል ዝበሃል ክልቲኡ ይህሉን እዚ ናይዚ ኮሚሽን ክንደይ እዩ ዝበሃል ነገር at this moment unknown ሓንተ ይፍለጥን maybe ናይ ገዛኢ ብሮከር ብዙሕ ከፍሉን ብዙሕ ክፈለኒ ክብል እውን ይኽእል እዩ ምክንያቱ ኮሚሽን ውዕሊ ዝበሃል የለን ስለዚ እቲ ውዕሊ ክልቲኦም እዩ ዝኸውን ስለዚ እዚ ኮሚሽን እዚ ዘይተፈልጠ ቁፅሪ እዩ ክንደይ ከም ዝኸውን ሓድሽ ሕጊ ክፍጠር እዩ ሓድሽ ሕጊ ከመይ ገይሮም ከም ዝፅሕፍዎ ኣይንፈልጥን ኢንሹራንስ ገለመለታት ኩሉ ክለዋወጥ እዩ ብዛዕባ ናይ ኢንስፔክተራት ይኹን ናይ ኣፕሬዛላት ይኹን እቲ ሪል ስቴት ካምፓኒ ባዕሉ እቲ ለንደር ባዕሉ ገና ሕግታት ድሕሪ ህዚ ክመፅእ እዩ እቲ ሕጊ ከመይ ምዃኑ ገና ዘይተፈልጠ እዩ ምክንያቱ ተወሲኑ ማለት ኣይኮነይ ገና ናብ ፍርዲ ቤት ክኸይድ እዩ ናብ ፍርዲ ቤት ምስ ከደ ፍርዲ ቤት ንዙ ተዋዒሎሞ ዘለው ኣክሰፕት እንተገይርዎ ድሕሪኡ እንደገና ካልእ ሓድሽ ሩል ክመፅእ እዩ ግን ናር ዝበሃል ሪል ስቴት ካምፓኒ ዝበሃል ንዚ ኩሉ ጠርኒፉ ዝሕዝ ካብ 1.5 ሚልዮን ብሮከራት ሒዙ ዝነበረ እዚ ጠቕላላ ዋይፕ ኣውት ይኸውን ኣሎ ማለት እዩ እዚ ኩሉ ኣብቲ ታሕቲ ከም እንሪኦ ናይዚ ብሮከር ስራሕ መዓት ስራሓት ሕዚ ኣብ ኔጎሽሽን ይኣቱ ኣሎ 10,000 ክፈለኒ እንተኢሉኒ ሓንቲ ገዛ ክገዝአሉ ክውደአሉ ናይ 10,000 ከፍሎ እየ 15,000 እንተኢሉኒ ናይ 15,000 ከፍሎ እየ እቲ ዝህቦ ሰርቪስ ውስኽን ይቕንስን ስለዚ ብገንዘብ ኣድቫንቴጅ እንተሃለዎ ብሰርቪስ ግን ዲስ ኣድቫንቴጅ ክህሉ ይኽእል እዩ
ጥያቄ ኣለዎ ዶ ካብዚ ዝሓለፈ ያ ፅቡቅ ኣብ መወዳእታ ክንገብረሉ እቲ ጥያቄ ድሓን መግለፂ ምበላ ምስ ወዳእካ ፅቡቅ ናይ ብሓቂ ኣሸጋሪ ምዃኑ ኣዝዩ እውን ኣይተፈልጠን ከምወይ ዝበልካዮ ገለ ሕጊ ንፅበ ሆፕ ብኩሉ ሙሉ ገለ መእሰሪ ክመፆ ኣለዎ ነቲ ብሓፈሻ ሪል ኢስቴት ፅቡቅቲ ነገር ድሓን ኣለኒ ነጥቢ ኣብ መወዳእታ ክሓተካ ሕሸኒ እውን ምስ ገለፅካዮ ኩሉ ማለት እዩ ስለዚ ከምቱ ኩሎም ዝብልዎ ኣለዉ it is too new to understand how it will impact house market dynamically house market ንላዕሊ ከውፅእ ድዩ house market ንታሕቲ ከውርድ ድዩ ብዙ ህዚ ዝተባሃለ ህዚ እንወስዶ ኣክሽናት ኣለና ኣብዚ ሞመንት ምንም ዓይነት ኣክሽናት የለይ ምክንያቱ ኣፕሩቭ ነው የተገብረ ቱ ዳኛውን ኣይፅለሆን ስለዚ ኢምፓክቱ ንላዕሊ እስከውርድ ይኽእል ንታሕቲ እስከውርድ ይኽእል መብዛሕቶም ካብቲ ዝብልዎ ሰርቪስ እዩ ዘይክህሉ እምበር ዋጋ ናይ ገዛውቲ ብዙ ናይ ብሮከራት ለውጥታት ናይ ምውራድ ዕድል ኣሎ እዮም ዝብሎ እምበር ናይ ምውፃእ ዕድል የለን ምክንያቱ እቲ ነኽፍሎ ፊ ኮምፒቲሽን ክህሉ እዩ ስለዚ ንታሕቲ ክቕነስ ስለዝኾነ ምናልባት ኣብቲ ናይ ገዛ ፊ እውን ንእሽተይ ድኾን ለውጥታት የርኢ ይበሃል ኣሎ እዩ ኣብኣ ንእሽተይ ሕሳን ትፅቢት ማለት እዩ እዚ ሕግታት ኣብ መስርሕ ምስ ጀመረ እቲ ናይ ገዛ ዋጋ ምሕሳር ዝብል ግምታት ብኣዘር ወይ ክረአ ይክእልን በቲ ካልእ ወይ ሕጂ እንታይ ዓንተ እውን ጠቂስካ ኢኻን ለሰይ 600,000 ናብ ማርኬት ወፅያ ንበላ እዛ ገዛ እዚኣ እቲ ገዛኣይ ነቲ ብሮከር ክኸፍል ስለዘይደሊ ወይ ከዓ ስለዘይክእል ልዕሊ ዓቕሙ ክሳብ ዝኾነ ከባቢ 15,000 ሚኒማም ኢና ንብል ዘለና ሕና እቲ ሸያጢ ከም ክሬዲት ገይሩ ኣብነታ 615 ተጠቅም ካላ ኤግዛምፕል እየ ከምኣ ገይሩ ንዕኡ ከም ክሬዲት ባክ ገይሩ እንድሕር ክስርሓ ኮይኑ ሓንቲ ፖዚቲቭ ንሳላ ንብል ኣለና ምክንያቱ እታ ገዛ ክሽየጠሉ ደሊቱ ኣሎ እቲ ሰብ እዙ ካብ 600 ብዕዳጋ ዘውፅኣ 615,000 ከውፅኣ እዩ እተን 15,000 ክሬዲት ባክ ንክጥቅም ነቲ እንታይ ንምርካብ እዩ ሞር ገዛኢ ንምርካብ ንዕኡ ማለት እዩ እዛ ነጥቢ እዚኣ ነታ ገዛ ፕራይስ እንታይ ትገብራላ ሃይ ትገብራላ መስለኒ ስለዚ ብኸመይ ኢና ሓስር እንግምቶ ዘለና እምበሽ እዚ እንዳበልና ክውስኽ ፕራይስ እንዳሓሰብና ሲ ብኸመይ ኢና ደኣ ክቕንስ ዋጋ ንብሎ ዘለና እስኪ ብኣቁርብ ክትምለሳ ስለደለኹ ኣንተ በተንኪፍካያ እንዳኻ ክትገልፃ ድሌካ እየ እቲ ብዙሓት ዝብልዎ ዘለዉ እንታይ እዩ ሓደ ከውፅእ ከለውን በቲ ዋጋ ብትክክል ብዋጋ ኣውፂእዋ ድንዮ ኣይውፅኣንዮ ኢልካ ገና መፅናዕቲ ክኣቱን ድዩ ትገዛኢ ስለዚ እንተስ ንሎንግ ተርም ንሙሉእ ክሻው ዝውድእሉ እንተስ ንሓፂር ግዜ ድው ለቢሉ ንካሕሳይ ዋጋ እዚኣ ረአየለይ ክብለኒ እዩ ክውደልካ ክትቆፅረኒ እንተኮይንካ ኩሉ መፅናዕተይ ክገብር ኣብ ጥርሓ ሜዳ ሰርቪስ ግን የለን ምክንያቱስ ናተይ ኣድቫንቴጅ እንታይ እዩ ክብሎ እየ ስለዚ እዚ ሸያጢ እዚ ናብ ዕዳጋ ብተዋጋኣ ድዩ ከውፅኣ ኣየውፅኣን ብትክክል ብተዋጋኣ እንድሕር ለውፅኣ ኮይኑ ኣቀዲሙ ምናልባት ነቲ ብሮከር ንክኸፍል ከምቲ ቅድሚ ህዝቢ እውን ዝኾን ዝነበረ ኤክስትራ ውስኽ ኣቢሉ የውፅኣ እሞ ምናልባት ታኺ ክገብር ይኽእል እዩ ንባየርስ ብሮከር ስትል ሕጊ ኣይህሉን እምበር ባዕልቶም ብሮከራት ሕጊ ክፈጥርዎን እዮም ድሓረ ካብ ላዕላይ ምንም ዓይነት ሩል ዘይብሉ ስለዚ ኣነ ክሸጠልካ ሪኻ ደሊ እዛ ገዛ እዚኣ 10,000 ፍላት ፊ ባየር ሒዙ ንዝመፀ ብሮከር ህዚ እውን ንኽፈል እንተኢልና ፅቡቅ እዩ እሞ ከምዚ ጌርና ውዕሊ ኣብ ማርኬት እንተእትልካ ቀልጢፉ ገዛኢ ክትረክብ ኢኻ እንተዘይለ ግን ገዛኢ ትረክብን ክትፀንሕ ኢኻ ጠጠው ክትብል እያ ብሮከር ዘይብሎም ንብሮከር ባዕልትኩም ክፈሉ እንተኢልካ እዮም
كخفلو يخولون سلازي some kind of agreement أنا نسخن نقول إلى نتو شياطي واقع وسخبلنا العلب بيننا نوص أي أخولية سلازي إذا negotiation زي جنا خمسي خندي نجارات خمسي جن in generally أبتحجي سلازي اللوجن كيدم هذه 10,000 نزانا يشد دشتميتي ناي نحدا ناي باير بروكر لخفل نورا ب10,000 نوغوشيت غيره اوكي 10,000 حبني نفتو واقع اخوص خويه زين 10,000 انصرف 18,000 ب10,000 كقبلك خيلي يله unknown caller كقبلك خيلي يله نوغوشيت اجريمنت تقبر خيل مالتي سلازي بصحف سلالي تقمط تا نوغوشيشن سي مجمرات تدا حدا نغار كنصحتو لينا بمدنغاز هزكو عندي بروكرات بقى فول تايم صراحه قلم الا شي جميرهم اللو سايكولوجي ايزي خلاص اب تو اندستريز بزح بروكرات فلطات لمدي اكسبيرينس مانجينج بروكرنا معلتهم زي ولهم بزح سكيلات يكون بزح سربيتات بقدون زي هونورو قلمتات بفرحي مخنياتو كلتا 3 ورحي بيزنس انهم كوف مسولو 5 ورحي بيزنس انهم شاولصنا بعلس نفتو مጨረሻ اجريمنت ገለ خشاب زقرب እናተ قرارا شاب المصص نيشتي ግዜታት ክውሰድ እንዲዩ ብዙሕ ብሮከራቱን ሳይኮሎጂ እንካብ ዕዳጋ ክወፁ እዮም ስለዚ እቲ ኮምፒቲሽን ገለ ክህሉ እዩ ስለዚ እቲ ብሕጊ ዝፀደቀ ቁፅሪ ስለለየሎ ትሕት ዝበለ ናይ ምቕባል ናይ ምቕባል ትሕት ዝበለ ናይ ብሮከር ፊ ናይ ምውሳድ ዕድላት ክህሉ ስለልኽእል ተዋጋ ንእሽተይስ ስላይትሊ انتس 10,000 يكون انتس ناي بروكر في 15 يكون كورد يخيل يوز بحال قمت له بمبزحته بيزنس اناليسيس هذه كمزي كبحال يختو له يدخل انطرح تو سيف زوريو يكون تم بروكرات تم نبزح عمد سرحو لهو انالايز مالته يا صبوتي اشي ولدحان قالو حتى سلازلني اصلحان مودعته حتى كاين وسلازي ناي بايرس ايجنت بتي واقع انت لي تسمع معي يا ريفيوز يقبر مو ازو باير كالي عدلات ناي مدلاي كونتات كله كفتريو ازو بوزيتيف سايدو انت ايو نيجاتيف سايدو انت ايو نزبل maybe home buyers cost ناي تو غزا to expense كقنسي كاليو لبحال تسويت له تحقي جولاي فرق جولاي افكت خوسريو انشعيتو حدش حقتات كمصيو هوم سيلرات زحشه opportunity نيو مالتيو كا هوم بايرات معناتو نحد بروكر يخفلو له مالتيو حاد بروكر من كم زخفلو غنا يتفلطي increase of transparency خمصي يخيليو هذه هوم جزاتي بزعبا كوميشن حدش ستراكشر حدش حقي كم هاولكم كوريو زي نورا قيدم هذه زي فلطوه زي بفلاي ني حبش انا بطعم خبيدي قاليو تو ترم تو انقا ايردو ني فلطون what is appraisal في خندوزي تكفلها تايم هنا appraisal فلطو سوون يلن تو ترمتات قليله يكوني سلازي بفلاي ني دياسبورا اي مين ني كاب فورينرز كاب دغ لمصانا فورينرات first time home buyer زخنا منم فلطه قدماي ون زي نبرنا وزي بتعمي كبيد نغريو ماركت نافي شيفت كم زغبر بحقي ناوزي شيفت قبر إلكا تزارولو خناتات نشتي يشجريو تحت كبليو إلو بزح سوي زاربيو بزعبا زو تشينج زي زوم هوم بايرات بفلاي ملو بملو بنيوس يخون كاب اب كوميونيتي زغبر كلاسات يخون من علوات تبزوناتنا كوميونيتي يقربا غيزه
ከምኡታት ክላስ ክንህብ ሓሳብ ዝግጅትን ኣለና ምክንያቱ ገዛ ይኹን መሬት ማለት እዚ ብጣዕሚ ኣብ ሂወትና ዓብይ ሂውጅ ዝኾነ ነገር እዩ ስለዚ እንተይፈለጥካ ብቐሊሉ እቱ ክትብሎ ከቢድ እዩ ብርግፅ ኣብቱ ናይ ኮሚኒቲ ምምሕዳር ዘለና ገና እቲ ናይ መጀመርያ እኳ ክልተና ሪል ስቴት ብሮከራት ኢና እሞ ዲስኣድቫንቴጅ ንኣና እንተኾነ እውን ናይቲ ህዝቢ ሳክሰስ ነቲ ኮሚኒቲ ሳክሰስ ስለ ዝኾነ ግን ሪል ስቴት ክላስ ኮሚኒቲ ናይ ምሃብ ፕሮግራማት ክነውፅእ ኢና ዝበሃል ፕላን ኣሎ ምክንያቱ እዚ ህዝቢ ክጉዳእ ኣይንደልዮን ክጠፍእ ኣይንደልዮን ብንእሽተይ ነገር ዓብይ ፀገም ክመፅእ ይኽእል እዩ 10,000 ሕትሕዝ እርነስ ማነ ተባሂልካ 10,000 እርነስ ማነ ለይ ክትረኽባ ትኽእል ኢኻ እቲ መዓልትታት ብምሉእ ዝሕልወልካ ዝከላኸለልካ ሰብ ስለዘየሎ ማለት እዩ እዚ ማርኬት ሽፍት ኢልና ኢና ስለዚ ኤዱኬትድ ዝኾነ ዲሲዥን ንክትወስድ ጠለቕ ዝበለ እቲ ኮሚሽን ከመይ ከም ዝስራሕ ሙሉእ ብምሉእ ፍልጠት ክህልወካ ኣለዎ ንሸቲ ሞር ቻንስ ይህብ ኣሎ እቲ ቻንስ እውን እቲ ኮስት ሎወር ናይ ምግባር ዓብይ ዕድል ይፈጥር ኣሎ ህዚ ንሸያጢ ይሕሽ ካብ ንገዛኢ ለገድዶ ክንዲዚ ገንዘብ ኢሉ ለገድዶ የለን ኦፈር ክትወ ተኮይንካ እውን ገና ላዕሊ ወሲኹ በልክ እንደዚ ኦፈር ሃበኒ ኢሉ ለካ ብቲ ዋጋ እውን ኣይኸውንን ድሓረ ፌይል ናይ ምግባር ዕድል ኣሎ ዶ እወ ምክንያቱ ኦቨር ፕራይስን ድሕር ሂብካዮ ኣፕሬዛልን ድሕር ለይመፅዩ እታ ለይመፀት ኣማውንት መን ይኽፈላ ዝብል ኔጎሽሽን ዲስከሽን እውን ኣሎ ማለት እዩ ስለዚ ኣብ 30 መዓልቲ ብቐሊሉ ገዛ ክዕፁ ዝግባእ ክሎዝ ክግበር ዝግባእ ሞስትሊ ኣቨሬጅ 30 መዓልቲ እዩ هذه ورح الفرقان ما يبي خلد التورحي دحريون وطبقات بقى بدن بقرهم يقروا له نعطاتهم من عبي بزنس يفتر لهم الله بكر اللي لون تخوينوس أجمعات كتري أجمعات تفتر فردويت كورت زياد كله إيشو تات له سلازي زي بزي تتصبيوسب حقي دروي يبيلك حدش حقي مصيخا تخصيصكم يخم أتفقكم يخم እንደዚህ ትኸፍሉ ካብዚ ነገር እዚ እውን ትወፁ ተባሂሉ ኣብኤስ ንእሽተይ ተደርበ ይመስል እዚ ማለት ግን ብፍላይ ንኣና ነደ ዲያስፖራን ካልእ ዓዲ መፃና ተርሙ ዘይንፈልጦ ሕጊ ዘይንፈልጦ ዓብዪ ዲስ ኣድቫንቴጅ ስለዝኾነ ባየርስ ብፍላይ ብጣዕሚ ክንጥንቀቕ ኣለና ኢልና ፅቡቅ ዝኾነ ሓበሬታ ክንህብ ኢና ንደሊ ኣቐዲምና ፅቡቅ ያ ቴንክ ዩ ጋሕሳይ በዚ ኣጋጣሚ ኩልኩም ተዓዘብቲ ናይ ሓበሻ ኤዱኬሽን ከምዚ ኣቲ ካሕሳይ ዝብሎ ዘሎ ኣብ ኮሚኒቲ ትምህርቲ ካልእ ሓበሻ ኤዱኬሽን እውን ሌክቸራት የዳሉ ኣሎ ንበዓል ካሕሳይ እንዳምፀ ሌክቸር ዝገብሮ ብምሉእ እዚ ከም ሌክቸር ከባቢ ንሰለስተ ወርሒ ዝኸይድ ኮርስ ድራፍታ ምግባር ኢና ዘለና 3 ወርሒ 4 ወርሒ ማለት እዩ እዚ ክንብል ከለና ግን ጥራይ ሪል ኢስቴት ኣይኮነን ኩሉ ብዛዕባ ስታክ ማርኬት በል ቢዝነስ ንምግዛእ በል ብዕሹግ ዝኾነ ሌክቸራት እንዳደለና ከም ዝብሎ ዘሎ ዋላ ኣብቲ ኮሚኒታት እንዳኸደድ እንዳበልና እውን ነዳልዎ ኣለና ንሕና ኢና ንብደል ንሕና ኢና ንውፃዕ እዚ ካሕሳይ ዝገልፆ ዘሎ ሶ ነዚ ክንገጥሞ ክንክእል ኣለና ኩሉ ሻዕ ተመክሮ ዘለዉ ኣያታትና ኣብ ካሕሳይ እውን እንዳፀዋዕና እንዳምፃና ዝለዓለ ክንገብሮ ክንፍትና ነዚ ኮሚኒቲ ነዚ ህዝቢ ቢዝነስ ተዛረባይ ሓበሻ ማለት እዩ ፅቡቅ እያ ካሕሳይ ኣነ እውን ክውስኸልካ ስለ ዘለኹ እታ ፕላን ኣምፂኹማ ዘለኹም ሲ ኣም ሳፖርቲን ማለት እዩ good good هو تጠቅም እያ ቱ ኮሚኒቲ ሲ ከማይ ይኹን ከማኻ ዝመሰለ ብኡ ዝሓለፈ ኢንፎርሜሽን ዘለዎ ስልኪ እናደወሉ ከመይ ጌርካ ካ ገዛ ገዚእካዮ ካብ ዝብሉም ካብ ሓደ ዓርከም ሓደ ዓርከም ንሕና እውን እናደወሉ በብግዜኡ ካብ ዘሸግሩና ኢን ጀነራሊ ከምዚ ህዚ ኣብ ሰሙን ሓንቲ ሰዓት ኣብ ሰሙን ሓንቲ ሰዓት ኣብ ሰሙን ሓንቲ ሰዓት ኢንፎርሜሽን ተለገስና ነቱ ኮሚኒቲናስ ሎንግ ተርም ዓብዪ ቫልዩ ኣለዎ ቴንክ ዩ ስለዚ ስዑልካ ብቐሊል ዝርአ ነገር ኣይኮነን ኣነ ባዕለይ ቶም ካስተመር ይመፁኒ ቱ ዝገርም ነገር እዚ እዩ
كاستمر يمصمن مو جزا نريو ناي خلكو جزا هندزي جزي ويبل هذه زو حنت جزا لجزس بقى معات انفورميشن نتوز الزولم ملو بملو امينومس بناتو خريم زللي هو ناي خلم مرجو خندزي يولني تخكل 20% داون بيمنت دي يجرلو 10 دي يجرلو حمشته كو يها تقبر لها بروبرتي تاكس نات كان حددي نيبرهودو اريا او حددي ولا واقع او 500 تنتهونسي 500 كحسايز غور كو داون بيمنتن ممر دسلز غور كاي داون بيمنتن فلل يلو دو سلازي اتو حبشانا عبي صقم زلو اب كندي بروفيشنال سب كندل طيق بقى خلا خمزي اي غيرو ناتيون كما تخون خلاو زبوتا زي غزيو نايون اوت غز ليلكا خلا حموش تبدرو ميغزيو نايون كمزي سلازي انكاب فلطت زيولو حنت غزا سلل غزا فلات انكاب كتكبر ني بروفيشنال سب لخفل تخوينون حنت ساعات يكون ناي كل ساعات تخفيلكا ون جن طلق البلا فلطت بليز كاب بروفيشنالات راح تقبل مبر انكاب زغز تقبلكا تو انفورميشن زي كونن نزاوعها اب صقم اتوات تخكل مخري كونن بحالتينا alternative approach for buyers and sellers لبلنيو ومو بروكر in case بروكرات اندحر صدق لي يخفلوا خوينهم بفلاي ناي باير مالتي سيلر قديتا يخف كندي كم تخون نيغوشيت تيانساون سلازي alternate خال امارات خن تايدا خون زخيل ምናልባት እትገዛ ሴል ባይ ኦውነር ኢሎም ከቕምጡ ይኽእሉ እዮም ፃዕሪ ብፍላይ ኮሚሽን ንኸይኸፍሉ ሴል ባይ ኦውነር እዮም ዝብልዎ ብሮከር ከፈለ አይደለም ሴል ባይ ኦውነር ድሕሪኡ ንዙ ገዛኢ መን ሒዝዎ ክመፅእ ኣበይ ከዩ ክዝርጋሕ እዚ ኩሉ ገዛውቲ ክሳብ ሕዚ እኮ እዚ ናሽናል ሪል ስቴት ናይ ባዕሉ ኣለዎ ንሱ ክቕፅል ድዩ ከመይ ገይሩ ክቕፅል ንሱ ይቕፅልን ኣርኢ ኮሎራዶ ዝበሃል ንመን እዩ ክቕፅል ምክንያቱ ንብሮከራት ጥራሕ እዩ ዝቕፅል ነይሩ ሕዚ ሓድሽ ዝኾነ ሕግታት ክመፅእ ስለዚ ኦንላይን ሪል ስቴት ፕላትፎርም ብምሉኡ ክመፅእ ይከኣል ፍላት ፊ ብክንዲ እየ ለኽፍል 10,000 እየ ለኽፍል ኢሉ ፍላት ፊ ዝህብ ኤምኤልኤስ ሰርቪስ ዝህብ ክመፅእ ይከኣል ዲስካውንት ክንህብ ኢና ኢሎም ብሮከራት ብዲስካውንት ከቕምጥዎ ይከኣል ድሓር ከመይ ከም ዝረኽብዎ ይፈልጡ እዮም ናይ ሪል ስቴት ጠበቃታት ሕዚ በቃ ስራሖም ኩሉ ከስፋሕፍሑ እዮም ባዛ ኮንትራት እዚኣ ረአየለይ ወይ ብሮከር ወይ ሎየር እንታይ ረአየልካ መቸም ትፈልጦ ነገር ለየሎ ኮንትራት ስቕልካ ክትፍርም ኣይትኽእል ዓብዪ ሪስክ እዩ ስለዚ ናይ ሪል ስቴት ጠበቃታት በቢግዜኡ በቃ ንምበልኩም እናበሉ ጠበቃ ዝሓዞ ነገር ከዓ ተወዲኡ ከምዘይፈልጥ ኩልና ክንፈልጥ ኣለና ተተወዲኡ ሰዓት ስለ ዝኽፈል ወያ ስራሑ ጠጠው እያ ትብል ስለዚ ጠበቃ ዝበሃል ዝሓዞ ኬዝ ሊዝ ኣግሪመንት ውዕሊ ዲቮርስ መሬጅ እዚ ኩሉ ፈፂሙ ተወዲኡ ይፈልጥን እንካብታ ናይ ብሮከር ንዓቐብ እናወስኽ በብሰዓቱ እናወስኸ እዩ ተን ገንዘብ ኩሉ ንልእጡን ስለዚ ንዝያት ኩሉ ክንጥንቀቕ ኣለና ሪል ስቴት ኮንሰልታንትስ ክመፁ ይኽእሉ እዮም ቢዝነስ ውሕድ እንተይልኒ ሪል ስቴት ኮንሰልታንት ኢለ በብሰዓት ተስ 200 ተስ 180 ተስ 300 ሜይቢ ኦፊሰይ ክኻፍት ትኽእል እየ ምክንያቱ ሚንስ ኦፍ ኢንካም ንኽእል ልሸልኒ እሱ ቆይለ ፍሪ ሰርቪስ ክህብ እንተኮይነ ንመምህር ደስ በለ እዚኣ ቀዳም ጥራሕ እየ ክህብ እምበር ንካልእ ፍሪ ሰርቪስ የለይ ምክንያቱ ፍሪ ሰርቪስ ተሂበ ከመይ ገይረ ክናበር እቲ ኢንፎርሜሽን እሱ ቆይለ ይቡን እዚኣ ነገረኒ ክብለኒ እዩ ናይ ኦፊስ ምፃእ ግን ቸክ እንደዚ ሒዝካ ምፃእ እየ ክብሎ ንታ ናይ ኮንትራት ኣድቫይዝ ይኹን ካሊእ ይኹን ስለዚ እዚ ኮንሳልቴሽን ካልኦት ብጎኒ ክኽፈት ይኽእል እዩ ፐርሰናሊ ንኣና ንኸማይ ዝመሰለ ቢዝነስ ሞር ኢሉ ውስኸለይ እምበር ከምዚ ዝመሰለ ሓስብ ቢዝነስ ከይጠፍአኒ ከይውሕደኒ ገለይለ ምንም ዓይነት ጭንቂ የብለይን ኢንፋክት ብዙሓት ካብቱ መስመር ክእለ ኢልና ስለዝኾኑ
ምንም ብዘይካ ምንም ጥያቄ ስለዚ ኣስፊሕና ናይ መሓዝን ናይ ምምሕያሽን ልውጥውጥ ኣቢልካ ሞዲፊኬሽን ፈጢርካ ናብ ዝሐሸ ቢዝነስ እምበር ትሕት ልብል የለን ኣብኡ ናይ ገዛውቲ ጥራሕ እውን ዲፐንደይ ንገብርን ካልእ እውን ብዙሕ ነገር ስለለለና ብዙሕ ሽግር የብሉን ኢን ጀነራል ግን ድሕሪ ህዚ ክጥንቀቕ ዝግብኦ ገዛኢ ካብ ብዙሕ ነገራት እዩ እዞም ዝርዝር ካብ ሓደ ክሳብ 6 ኣቢልናዮም ዘለና ግዴታ እዩ ክፍጠሩ እዮም እዚ ለይፍ እንድሕር እዚ ልወፅእ ኮይኑ ስለዚ ንዚ ቀዲምና ዝግጅት ክንገብር ኣለና ኢልና ዓብይ ምክሪ ኢና ንህብ ፅቡቅ ያ very important እቲ ዘምፀኻዮ ብዙሕ ዝኾነ ብዝተፈላለየ መንገዲ ክመፅእ እዩ ኣዝዩ መትሓዚ ክሰኣነ እዩ እስኪ ኣብታ ነጥቢ let's say sellers ሸያጢ ገዛ እንድሕር ኮንካ እውን ሕጂ ሕጊ ይብልካን ዋላ ባዕልኻ ኦውነር እውን ክሸጦ ይኽእል ኢና ንብል ዘለና በቃ ሕጂ ምክንያቱ እቲ ኦውነር ባዕሉ ኩሉ እቲ ናይ ኮንትራት በልቲ ካልእ ኩሉ እቲ ንፈልጦ ዲልሲ እሱን ክገብሮ ብቕዓት ኣለዎ ድኒ ዝብል ሕቶ ኣዝዩ ከቢድ ኢልሓ ናብ መወዳእታ ሒዘያ ኣለኹም ሰዓት ተኣሳሰር ሕቶሞ ነዚኣ ከረጋግፃ ስለ ዝደለኹ እየ ሓና መወዳእታ ግን ሰዓት ተኣሰር ኣለሃኒ ነጥቢ እዚ እምበር ክሸጦ ተደሊኻ ገዛኻ እውን ባዕልኻ ክትሸጦ ትኽእል ኢኻ ገዛ ተደሊኻ ባዕልኻ ክትገዝእ ኢኻ ዝሕግዚ እንታይ ኢኻ ክትገብር ከም ሓበሻ ኮሚኒቲ እዚ ዓብይ ኣጀንዳ ኣልዒልካ በይኑ እውን ክነምፅኦ ንኽእል ኢና ነዚ ርእሲ እዚ ፍልይ ብዝበለ መዓልቲ ይመስለኒ ካልእ መዓልቲ ንሱ ክነምፅኦ ኢና ስለዚ ሞር ዲስከሽን ክህልወና እዩ ዲቴይል ነጥቢ ብነጥቢ ምእታው ክንጅምር ኢና እቲ ፕሮግረስ ከመይ ይኸደሎ ናበይ ይኸደሎ ኢልና ክነፅንዕ ኢና ብዙሓት ናይዚ ልምድታት ዘለዎም 30 ዓመት 50 ዓመት ማኔጂንግ ብሮከራት ኮይኖም ዝፀንሑ ካብኣቶም ምክርታት ኮት ነጥብታት እንታይ ይውር ኣሎ ምክንያቱ ህዚ ካሕሳይል ተዛረኩ እቲ ክኸውን እንደኾነ ይኽእል ዝበሃል እዩ እምበር ከምዚ ክኸውን እዩ ኢልካ ክንዛረበሎ ኣይንኽእልን ብትክክል እንታይ ከም ዝኸውን ኣይንፈልጥን በቢግዜኡ እቲ ሕግታት እናተለዋወጠ ክመፅእ ስለዝኾነ ሓድሽ ሕግታት እውን ድራፍት ተገይሩ ክወፅእ ስለዝኾነ ናበይ ከምዝኸይድ ኣይንፈልጦን ኣት ዚስ ሞመንት ወሪ ዘግብረና ነገር ምንም ነገር የለን እዚ ካብ ዝበሃል ካብ ዝወረደ ነገር የለን ዝቐነሰ ነገር የለን ሴሉ ዳርጋ ስቴም እዩ ዘሎ ለውጢ ብዙሕ ነገራት የለን at this moment እውን እዚ ክልወጥ እዩ እቲ ለውጥታት እንተመፅኡ እውን ድሕሪ ጁላይ ኣብ ውዕል እንተኣትዩ እዚ ነገር እዚ ሙሉእ ብሙሉእ ኣፕሩቭ እንተተገይሩ ድሕሪ እውን ኣናዘር 6 months ገለ ዝኸውን ሓንቲ ይፍለጥን ከመይ ከም ዝኸይድ ኢቫሉዌት ክግበር ኣለዎ ከምወይ ዝበልካዮም ክርአ ኣለዎ ዝመፅእ ሜይቢ ካልእ ዓይነት ሕጊ ወይ ካልእ ዓይነት ኣሶሲሽን ወይ ካምፓኒ ብግሎም ገለ ክፈጥሩ ይከኣል ዶ እዞም ስማ ሃበነ እዞም ባክ ሞርጌጅ ሴኩሪቲ ፌመስ ፌም ፋኒሜን ንሳቶም ዝኾነ ድራፍት ኒውስ ብትማሊ ሪኣ ነይረ ዝኾነ ድራፍት ይገብሩ ኣለዉ እንታይ እታ ድራፍት ይወፀትን somehow ንዕኦም ኣሸጋሪ ኮይኖም ኣለዉ ሕጂ እቶም ፋኒሜ ማለት ከምወይ ዝበልካዮም ግን እዚ ክመፅእ እዩ by the way ቅድሚና ኣብቲ ኔጌቲቭ ሳይድ ምእታው ካሕሳይ እዚ ክንብል ከለና እዚ ንኩሉ እዩ ዘጠቃልል ዋላ ንቢዝነስ ትራንሳክሽን gas station liquor store whatever ዲ ዋላስ ኣብቲ real estate ጥራሕ እዩ ዘሎ what is this do you think any idea well anything ደላላታት ዝስራሕ ነገር ኩሉ ኣፌክት ይገብሮ ማለት እዩ ስለዚ ደላላ እንታይ ይሰርሕ ቢዝነስ ይሸጥ ቢዝነስ ኦፖርቹኒቲ ይሸይጥ ኮመርሻል ቢልዲንግ ይሸይጥ ኣፓርትመንት ይሸይጥ ሬዚደንሻል ይሸይጥ ስለዚ ብደላላ ዝስራሕ ብሙሉ ኣፌክት ይገብሮ ማለት እዩ ንኡ ጥራሕ እንተይኮነ በቲ ሕጊ ኣፌክት ለይገብሮ እውን ኣፕሬዛል ፀገማት ክመፅእ እዩ ኢንስፔክተር ፀገማት ክመፅእ እዩ ሎን ለንደር ሞርጌጅ ባንክታት እዚ ኩሉ ፀገማት ክመፅእ እዩ ስለዚ ኢን ጀነራሊ ንኩሉ እዩ ኣፌክት ዝገብሮ ናይ ሙሉእ ኣሜሪካ ቢዝነስ ለንቀሳቀስ ማለት እዩ 1.5 ሚልዮን ለሓዘ ክበሃል ከለኮ it is huge to the ዓበየ ኢንዱስትሪ ኣሜሪካ እዩ
كوزي لعبي إندستري منم نجار يلن منم توزع عبي إندستري أو US ريل استيت يو سلازي نزي كله أفكت يجوري أنا قلت لنا كالي نبتو نيجاتيف سايد ياو مور كونفيجن نيجاتيف عينت تريدات كله يفتر الله باير سيلر مور كومبلكس زخونا خردقونا بزي يخولو نقرات يقتلو باير جنا جزاخ جزء يكون قلن تغيين مسحادة بروكر فولي زخونا وعلي explicitly deal مس بروكر كفرار ملوه حادر أنه لا حادر نقر انت أيو never ever start any kind of business without written agreement. Thank you. بزيكا وعلي أبطرح ميدا ما نمسو كأتو أين مكرن قال تعرفوا تا بيزمنت خا ممرد سلا ود اللي ويكع وك أوت بيزمنت كفت اللي كتولا حدا كونترات تغينو بليز أقدمكم بصحف ناي ماتريال كندزي ناي ليبر كندزي ناي كالوت لايسنس يكون كالفيتات بمولو كندزي لك بدنبي نسو طرح هو انت يكونس بزي معلتزي جميره بزي معلتزي كود دائيه بزي معلتزي لا يود انت را خوينه ام معلتي 5% برايس كوردي 10% كوردي بمعلت عليه اذا كانت خوينه إلكم ملو بملو نشتي جزاكوا بينت نخغبرو لكم كوا اب ورقت بدنبي بصحف كتغوروا لكم رصيد بملو نختريو according to رصيد كتوو ناي ليبرو لوينو ناي ماتريالو لوينو تسمع معلنا انا نخلو نمكر كونتراكتور يكون you know تاهم تولهم زم كار ريبير ميكانيك قلملتات زي كله بتعمل خبيدي نغرات سلنهونه مس كونتراكتور انكواندو مس ريل استيت بروكر مس كونتراكتور ون كلها بصحيفته تكون اللوا سلازي explicit deal فريمكم مس بروكر كتجمرو لكم إذا ناي ريل استيت اندستري كم لولنايو uncertainty نيوون أبي كم زخيد يفلت نلعل دي يخيد نتحت دي يخيد باير جنزل زلوا باير negotiate navigate غيرو لعلن تحت نيلو وط أورد يلو أبي إدو كاش زلوا باير دحنا ديل ناي مركب الدل كل يخون نمنتاي إتو جنزل لي يقولوا باير نداون بيمنت يقول نقحوت الماتريال نصفا ني فريجريتر ابلاينسز نزي كله لي كله يخليو ገንዘብ ካሽ ተልይዎ ግን ዋ ስማዕ ናይ ባዕለይ ናይ ብሮከረይ ባዕለይ ክኸፍል እየ ንስኻ ኦውነር ባዕልኻ ኮንትራት ሃበኒ ናይ ባዕለይ ኤጀንት ሒዘ ግን ክመፅእ እየ ናይ ባዕለይ ዝኸፍሎ ኢሉ ዋጋ ልታሕቲ የውሪዱ ነቱ ሴለር ብዙሕ ነጎሼት ንክገብር ዕድል ክህልዎ እዩ ገንዘብ ዘለዎ ገንዘብ ለይብሉ ግን በይዛኻ ዋጋ ወሲኸ ክበካሲ ናይ ባዕለይ ናተይ ባየር ክፈለለይ እናለ ናብ ምልማን ከኣቱ እዩ ማለት እዩ ስለዚ ኔጌቲቭ ሳይዳት ኩሉ ክህልዎ እዩ ንስኣ ካሕሳይ ፅብቕቲ ሕጂ እዚኣ ሒዘያ ዝፀናሕኩ ነጥቢ እያ ምስኣ ገንዘብ ዘለዎ እንድያ what do you think እንታይ መስለካ ኣብ ዝሓለፈ ሪፖርት ናይ 2023 ክሪኦ ከለኹ ኣነ ከባቢ 44% ነዚ ናይ ማርኬት ኣኮርዲንግ ዎል ስትሪት ማለት እዩ ኢንቨስተር እዮም ገዚኦምዎ 44% ሕጂ ምዚኣ ከተኣሳስራ ስለደለኹ እየ ሕጂ እዚ ጉዳይ ዝንብሎ ዘለና ሕጂ እውን ኣገይስ ንዕኦም ፅቡቅ ቦታ ኮይኑ ይስምዓኒ ኣዝዩ ክፉት ኮይኑ ይስምዓኒ ምክንያቱ ንሕና ከምወይ ንፈልጦ እዚ ኩሉ መዓት ሜስ ዘሎ ናይ ሪል እስቴት ኣገዛዝኣ ብላሻጣ ስለዘይንክእሎ ስለዘይንፈልጦ ንክንመሃሮ እውን ከቢድ ክሳብ ዝኾነ እዚ ግን ንኢንቨስተርስ ኣዝዩ ክፉት ቦታ ዶ መስለካ ማለት ነቶም ገንዘብ ዘለዎም ዝበልካ ኢንቨስተርስ ከማዕረ ክንደይ እዚ ክጥቀምሉ ይኽእሉ ሶፋር 44% ኣይ ዝሓለፈ ሽያጥ ጥዋጥ ነበረ ንሰም ወሲዶሞ እስኪ ኣብ ቁርብ ወይ ሰርች ዝገበርካያ ተሊ ወይ እውን ካብቶም ኩርኻ ተተኻሳይ ቴንክ ዩ ሓደ ኢንቨስተር ነይሩሲ ኢንፋክት ኢንቨስተር ኣይኮነይ ናተይ ፍሉጥ ዓብዪ ለንደር እዩ
ቅድሚ 3-4 ወርሒ 30 ገዛ ገዚኡ 30 ገዛ ክገዝእ ከሎም ካብ ሓደ ዓብይ ካምፓኒ እዩ ብሮከር የድልየንን ገለ የድልየንን ዜን ኩለን ባዕለይ ክውድአን እየ ግን ብክንዱዚ እንታይ ከኒ ዋጋ ኢሉ ታሕቲ ዋጋ ውሪዱ ይነጎሸት ገይሩ በቲ ግዜቲ እዚ ኢንፋክት ንብሮከር እውን ቱ ሪሞዴል ክገብር ህዝቢ ዝኩሉ መዓት ሸሓት የውፅእ ኣሎ ሪሞዴል ገይሩ ኩሉ ናብ ዕዳጋ ከምፅኦ እዩ ናብ ዕዳጋ ምፅኡ ባዕለ እየ ዝሸጦ هذه جزائي لمصلي بروكر 36,000 يكون كخفل كم تزنوره 10,000 خخافلو ايه إلو نعرق هوصي بعدو أبتو ناي بروكرات طرح في أبتو قدمايون أي كفللون ريموديل غيرو بركاش سراحتنيا غيرو بهاي كونتراكترات خمس خفللو أوصيو أقحوتات جنزل سلللو مولاليو إذا سبزين كحنت جزا 7-8 كركبي أنا نخشت قال له جزا أنا 5 لكن 10,000 راح خفلني 10,000 تأخلني أنا عن كابتو جزاي 10,000 تأخلني نسخون حمشت وسخني لأنا قشت قبرية 10,000 ندحر رقيبة تنس ترفع جزا وتقولن 10,000 سوق كابز حشني سوق كابز اللي حشني سلزي بعبي ترفين وكشت قال له إيه سلزي إزي كل جزء نتو دغا ناتقت كان نتو هفتم يلعلنا تونشفن دي زنبر سلازي زي بتخكل ني جنزب زلوهم ني انفسترات بمرو لحجز عبي خستاي زات حز مجدي لا تحزن بليونار زنورو جنا بليونار لقبر مجدي تاتي زاجاجلو سلازي بتخكل هاميت كايو جنا خقصلي زنغر First, okay. Buyer agent will be left flight blind. بقى ناي باير نحر ناي باير انتخوينو عور ينيون تاي كندي كم زغفلس دي تفلت أنا قريب كندي كم زقبر كندي جنزب كم زقبرون فتيمو لفلت أنا قريب لي انت صح مشت خركب انت 10 خركب انت 10 خركب ገና ናብ ነጎሸሽን ናብ ጽሑፍ ይኸኣቱ ማለት እዩ ቀደም ግን ገና ተጻሒፉ ኾፍ ስለለሎ ኽሻብ እዚ 2.5 3 ከፍለካ የገለና በለ ስለለቕምጦ ዝነበረ እቱ ናይ ሴለር ኤጀንት at this moment ምንም ዘይተፈልጠ ነገር ይኸውን real estate brokerat will be out of business ብዙሓት ብሳይኮሎጂ ይኹን ብዝኾነ ነገራት ካብ ስራሕ እነሱ እዮም first time home buyers limit ክገብሩ እዮም እቲ ዝኸፍልዎ ንብሮከር ሊሚት ክኸውን እዩ ኣይፍለጥን ባዕሉ ኮቱ ሎን እውን ነጎሽት ናትገብረሎም እውን ኮ ትዕድላት እውን የለን ስለዚ ብቱ ናይ ገዛ ዋጋ ጥራሕ እውን ኣይኮነን ባዕሉ ምስ ደላ ምስ ዞም ኣኒ ነጎሽት ናትገብረሎም ዝኸፍለኒ ሰብ ስለሌሎ ቱ ዝዓበይ ጥቕምስ ይጎድሎም ዶ እዩ ቶም ባይራት بتي بتواجا بتخلاي ناي بروكر بتسالساي تلندر بعلو تزحشه ديل زي يلو وميله نغشن هغبرلو يبلدون سلازي بتحدث ادفانتج ينيون زو غزاي home owners have more control over the process or to غزاي control يولي منم ነገር ኣብ ኢድ ናይቱ ሸያጢ እንዮ ስለዚ ሸያጢ ሞር ኮንትሮል ክህልዎም እዩ ኢን ጀነራል ግን እዚ ኢንዳስትሪ እዚ ንቁልቁል ፕሮባብሊ ፍልይ ዝበለ ሕጊ እንተለይ ተመስሪቱ ብዙሕ እናቐነሰ ክቕነስ እዩ ዝበሃል ብዙሕ ተፅቢት እንዮ ኢን ጀነራሊ ብፍላይ ገዛእቲ ሓደራ ስለልተዛረበኹም ብሮከራት ህልም ኢልኩም ከይተኣቱ እዞም ናይ ሸያጢ ብሮከራት ኣሚንኩም ንኡ ጥራሕ ብትሕጊ ንኡ ጥራሕ ክከላኸሉ ዝፈርሙ ውዕሊ እዮም ንናይ ገዛኢ ውዕሊ ዝበሃል ክፍርሙ ምንም ነገር ዝሃቦም ክስታይ መብትታት የለን እሞ ጥንቅቕ በሉ ኢልና ኢና ክንሕብር እንደሊ
يا طبقتي ناي بحقي دس بلتني نطبيع أنت بزم صخها كحساي بزيادة تتجبره بسممع كون الله تسممع ون بسنة سرعات تي بروكر هاير تجبره نسخة وين تهجي جنزب تجبره نسخة مش بجنزب مسكفل كايو نعها إمورك صرح حالك ولا بز حلفون ولا نعها دا يسرح حالك أمر هجمها زجرة دقيو ناتكاي تحلق أيو تعسرت شح نبلا لسي عسرت حمش شح نبلا كتوات أكاونت خليها بتحدى وجن كري أخذ لنا هنا تعسرت حمش شح كابتا برايس حدا سب حمش مئة شح أو توازن له برايس نابر بعد مئة سمانة حمش كور دخل لي تبروكر تمسح هذا له كي إلى يقول تموكروز اللي هو سبب نحركين so indirectly تاجنزب كتكفلا تخيلها سلزي somehow قال positive هاتون كتمت على كات خلوا من قد تعب الله كم ويز بركة حسين نوعي الدق مركز لهم قال بمقصال كرمنا بزار استي مئتاونا I guess بينار استي خنم تعايد اللي كلتر استي contract agreement بالصعيد كان لا خب تعمل خلصقتا زقبار استي اجن contract agreement lecture كتقبر لنا خابينا زعبا ليز ون بينان كلتي اندين lecture تغير كلنا تمراتي كابتنات كاتمكرو مالتي بمقصال ازيا مالسي انتحينا نبل زلنا نحنا نتي جزائس نتي جزائي لسي كبابي داون بيمنت حتاتيو لكن انا ازر كبابي عسرت حمش شح حتاتيو عسرت حمش شح عسرا شح ديبندنت زجز اوف نايت جزا فالي نايت جزا ازيس ولا عسرت جزي جزا حسرنا بتازم صحانات مالتي ولا عسرت جزي جزانا محسار قص اسكي خيل ግን ስቲል መክሰባዊ ከንካ ንስኻ ባየርስ ምክንያቱ ኣብ ገዛ ዋጋ ክትሓስረልካ ትኽእል ዳኣምር ካብ ጅባኻ ትኸፍላ ኣለኻ እታ ገንዘብ ካብ ጅባኻ ክትከፍላ ከለኻ ከማን ኣዘ ካሽ እያ ጥረ ገንዘብ ካሽ ክትከውን እያ እዚ ብሎን ኣግሪመንት እውን ኣይክትከውን እያ ሶ ብኸመይ ትሪኣ እዚኣ ካሕሳይ ንሱ እዩ ገንዘብ ዘለዎ ከምቲ መምህር ዝበልካዮ ዓንቶ ኢንቨስተራት ህዝኮ maybe كلنا مبزحتنا ناب ኢንቨስተራት ናብ ኢንቨስትመንት ክንኣቱ ኢና ንኸውን ምክንያቱን ኣይለወፀኒ 4-5 ገዛ ምስ ዝኾነ ሰብ ፓርትነር ኮይነ ባዕለይ ገዛኢ ባዕለይ ሸያጢ ናይ ክልተ ብሮከራት ዝነበረ ገንዘብ ናብ ጅባ የእትዎ እንደገና 50-60 ሽሕ ወሲኸ ንዕዳጋ ኣውፅኦ ነቶ ክገዝእ ዝበለ ዋጋ ውስኽ ኣቢለ ድሓን ብክንድዚ ክበካ ኢለ ባዕለይ ክውድአልካ ኢለ ይውድእ በቃ እዚስ ንሓደ ሓደ ልምድን ፍልጠትን ፋይናንሻልን ድሓን ዝኾኑ ብሮከራት በቃ ናይ ኢንቨስትመንት ነገራት ብምሉኡ ዝግጅት ይፈጥረሎ ማለት እዩ ንሃፍታምን ንበዓል ገንዘብን ንበዓል ፍልጠትን ይቕረብሎ ንዙ ገዛእ ግን እንካብ ንሪኦ እንካብ ዲስኣድቫንቴጁ እንካብ ኣድቫንቴጁ ዲስኣድቫንቴጁ እንተይበዝሐ ኣይክተርፍን አንለስ ድሓን ገንዘብ እንተለይልይዎ ስለዚ እዚ እቲ ኔጎሽሽን ብጣዕሚ ከቢድ እዩ ኢልና ንፅውዖ ኣለና ናበይ ከም ዝኸይድ ዋላ እኳ እንተዘይፈለጥና ኩሉን ካብ ጅብኡ ክወፅእ እዩ ማለት እዩ ገዛኢ ንብሮከር እውን ካብ ጅብኡ ክወፅእ እዩ ዝኩሉ ክሎዚንግ ፊ ኢንስፔክሽን ኣፕሬዛል ብምሉኡ ካብ ጅብኡ ክወፅእ እዩ ዳውን ፔመንት ካብ ጅብኡ ክወፅእ እዩ እቲ ዚሮ ዳውን ፔመንት እቲ ፈርስት ታይም ሆም ባየርስ እቲ ባየር 10,000 እንተኸፊሉልካ ሓደ ነጥቢ ኢንተረስት ይወርደልካ ገለ ዝበሃል ዲላት ብምሉኡ እቲ ብሮከር ስለለየሎስ እዚ ነገራት ብዙሕ ዲስኣድቫንቴጅ ክህልዎ ስለዝኽእል ስቲል ብዓብዩ እቲ ዲስኣድቫንቴጅ ንባየራት እዩ ዝኸውን ዘሎ ንኡ እዩ አንፕሮቴክትድ ባየር ብጣዕሚ ይሕዝኑ እዮም ባየር አንፕሮቴክትድ ባየር ብጣዕሚ ይሕዝኑ እዮም ተባሂሉ ኩሉ ሪል ስቴት ካምፓኒታት ይገልጾ እዮም ዘለዋ እዚ ንባየራት ብሮከር ላይ ሓዙ ማለት እዩ አንፕሮቴክትድ ዝከላኸለሎም ሰብ ዘየሎ ማለት እዩ ስለዚ ኩሉ ሪል ስቴት ቁሩብ ዝዛረቦ ዘሎ ብዛዕባ unprotected buyers ናይ ባዕልቶም ብሮከር ዘይብሎም
ፀገማት ከጋጥሞም እዩ እቲ ፀገማት እዚ ተናእሽተይ ነገርና ንሕና ንትንክፈሉ ኣለና ዲፕሊ ናብ ታሕቲ ክንኣቱ ከለና ብዙሕ ነገራት እዩ ፋውንዴሽኑ ዘይተስተኻኸለ ገዛ ናይ ምግዛእ ዕድላት ክህሉ እዩ ሩፉ ዝተበልዐ ዝተወድአ ገላ ዝከላኸለሎም ሰብ የለን እያ እዚ ነገራት እዚ ኩሉ ኣይፈልጥዎን ኢንፎርሜሽን የብሎምን ስለዚ መብዛሕትኡ ፀገማት ንባየር እዩ እምበይ ንሴለር ኣይኮነን ስለዚ እታ ኣብዚ ዓዲ ዝብልዋ ኣሜሪካን ድሪም እንዲም ዝብልዋ እታ ገዛ ምውናን እታ ኣሜሪካን ድሪም ሲ ካብ ኢድና እንዳሰተኾት እያ ትሰተኽ ዘላ ክሪኦ ከለኹ ብቐዳማይ ኣብዚ ሲቲ ኦፍ ኣረራ ዝኾነ ኣኼባ ነይሩስ ኣጋጣሚ ትመፃኒ ማ ይኸይድ ብምሉእ እንተሪእካ እዚ ሰርቲን ስቴሽን በቲ ናይ ሃይወይ ዘሎ ብክልተ ወገኑ ብምሉእ ኣፓርትመንት ዩኒት ይስራሕ ኣሎ ብክልተ ሳይዱ ሕጂ እንታይ እቲ ዕላማ ሕጂ ክሪኦ ከለና መዚ በቲ ሓደ መፂ ናብ ሕተይ እንዲ ክመፃ ከለካ ከም ዝሪኦ ኩሉ ወላ ቀዲምና ቅድሚ እታውና ንሪኢ ንዛረብ ፀኒሕና ኢና እቲ ኩሉ እቶም ዲቨሎፐራት ሃብታማት ስክራች ገይሮም ዩኒት ይሰርሑ ኣለዉ ስለዚ እንታይ እዩ ህዝብስ ብምሉእ ድዩ ኣብ ገዛ ክራይ ንክነብር ዛ ዓይነት ግምታት ድዩ ዝኸውን ዘሎ ንመፃኢ እዚ ብዚ ኩሉ ኮምፕሊኬትድ ዝፈጥሮ ዘሎ ወላ what do you think እንታይ ዓይነት ኣናላይዝ ክትገብር ትኽእል ኣብዚ ካሕሳይ ምክንያቱ ኤቭሪዌር ተሪኢኻ ኩሉ ዩኒትስ ኤንድ ኣፓርትመንት ሲቲ ኦፍ ኣረራ ንባዕሎም ሲ ኣነ ዛቱ ሕቶ ሓቲተ ዋይ ዲ ጋይስ ማለት ሲ ኣትሊስት ሃውስስ ክሰርሕዎ ኣፎርደብል ሃውስ ከማን ክሰርሕዎ ዘይትፍትንስ ዋይ ኣፓርትመንት ኤንድ ዩኒትስ ዲቨሎፐር ትብዎ ምክንያቱ ዩ ጀስት ጋይስ ፑሽ ትገብርዎ ኣለኹም ነቲ ህዝቢ ሲ ናብኡ ንክካርእ ኢና እንደፍኦ ዘለና እምበር ባዕሉ ንባዕሉ ንእሽተይ ቁሸት ክገብር ኣይኮነን ዝድፋእ ዘሎ ብሰዓት እዚ ነዚ ዲቨሎፐር እንድሕር ትብዎ ኣለኹም ሲ እዚስ ንመፃኢ ወዲቲንግ ዝብል ሕቶ እውን ሓቲተዮም እንታይ መሊሶም ለይ ድሓን ክንገድፎ ኢና ሕጂ ሲ ካብ ካሕሳይ ብን ይርስ ኤንድ ይርስ ተመክሮ ዘለካ እዩ ትሪኦ ኣለካ ንኣብነት ሲምፕል ኮሎራዶ ክንሪኣ ከለና ኤቭሪዌር ሓድሽ ህንፃ ኤቭሪዌር ዩኒት ኣፓርትመንት ዩኒት ላዕሊ ኣፉ ይኸይድ ኣሎ ማለት እዩ እንታይ ትግምትካ እንታይ ክትብሎ ትኽእል እዚ እዚኣ ፍሪዶም ዝመልኣ ዓዲ ማለት ንሱ ንወዲ ክንድኡ እንድዩ እቲ ስቴት ይኹን ሲቲ ንማንም ሰብ ፎርስ ክገብሮ ይኽእሉን ንሳቶም ኬር ዝገብሩ who is going to develop this area and who is going to pay property tax በቃ ታነጥቢ ሲቲ ፕሮፐርቲ ታክስ ክንደይ እዮም ከፍሉና ኣብ ጅባና ፕሮፐርቲ ታክስ ክንደይ እዩ ክህሉ ተዘይተሰሪሑ ኣይህሉ ተተሰሪሑ ክህሉ እዩ 20 ዩኒት እንተገይርዋ መዓት ገንዘብ ክኸፈሉ እዮም 5 ገዛውቲ ኮፍ እንተቢሉ ፖፑሌሽን እውን የብሉን መንበሪ የብሉን ገዛውቲ ክገብሮ ከሎ ንኣቶም ዲስኣድቫንቴጅ እዩ ቱ ዲቨሎፐር እውን ገዛውቲ ክገብራ ከሎ ዓብይ ዲስኣድቫንቴጅ እንዮ ምክንያቱ ብብንእሽተይ ብታውን ሃውስ ይኹን ካንዶ ይኹን ገይሩ ኮፍ እንተቢልዋ ንመዓት ሰብ ሸይጡ መዓት ገንዘብ ትርፊ ክገብር እዩ ብገዛውቲ ጥራሕ ኮፍ እንተቢልዎ ግን ውሕድ ገዛውቲ ስለዝኾና ቱ ዲቨሎፐር እውን ፅቡቅ ጥቕሚ ይረክብን ስለዚ ገዛውቲ ክገዝእ እየ ዝበሎም ሰብ እንድሕር ለየሉ ኮይኑ ታውን ሃውስን ካንዶሚኒየምን ኣፓርትመንትን ክሰርሕ እየ ንኣኻትኩም ሞር ፕሮፐርቲ ታክስ ንኣይውን እንድሕር ኢዎም ንሳቶም ንዝጠይቆም መሃብዩ ክሳብ ቲ ሲቲ ፅቡቅ ፕሮፐርቲ ታክስ ክሻብ ዝረኸበ ዲቨሎፕ ተይተገበረ ኮፍ እንተኢሉ ዓብዪ ጉድኣት እኒአዎ ንኣቶም ኣይጠቕሞም ኣሎ ስለዚ ዓብዪ ገዛውቲ ገይሩ ንክሰርሖ ወይ ገዛውቲ ገይሩ ንክሰርሖ ጥቕሚ ስለለየብሉ ዲቨሎፐራት ይሕዝዎ ስለ ዘለው እዞም ዲቨሎፐራት ቁፅሮም እትዮምዎ ስለ ዘለው እዚ ከተማታት ኣነን ንስኻን ሓንቲ ገዛ ክነስርሕ ምንም ኣይንኽእልን ምክንያቱ ዲቨሎፐር እዩ ለስርሕ ኣሎ ዲቨሎፐር እንተሂቡና ኢና ነስርሖ ንኽበና እቲ ሲቲ ሕጊ የውፅእ እንድዩ እዚን ገዛውቲ ግበርዎ እዚን ታውን ሃውስ ካንዶ ግበርዎ ኢሉ ኣቐዲሙ ከም ኣፍሪቃ ኣይኮነን ብርግፅ ሕጊ እናርአየ የብል እዩ at the same time to city ይኹን ስቴት 16,000 ህዝቢ እኮ እዩ ሞብል ገብርሉን ኮሎራዶ ገዛውቲ ተሰሪሕን ኮ 4 ገዛ እየን ኮና ኣብ ክንዲ 36 ካንዶ እንተገብርዎ ሞር ህዝቢ እውን ክሕዘሎም ይኽእል እዩ ብሓደ ወገን ንሱ እዩ ብኻልኣይ ፕሮፐርቲ ታክስ እዩ ብሳልሳይ እቶም ዲቨሎፐራት ኣብዚያ ታውን ሃውስ ወይ ካንዶ ክሰርሓ እናበሉ ኣፓርትመንት ክሰርሓ እናበሉ ናዕሊ እናሰቐሉ ንጥቕሞም ኢሎም እዮም ልቃለሱ እምበር
ንህዝቢ ዝሓሊሉ ነገራት የለን ስለዚ እቲ ሰብ ኣብ ክንድን ሃፍቶም እሞ ገዛ እውን እናገበረ ኣብ ክንዲ ዝነብር ካብ ዓቕሙን ዓቐም እናኾነ ኣብ ካንዶሚንየምን ኣብ ታውን ሃውስን ንሱ እንተይኮነቶ ዓብዪ ፀገም ግን 700 ሆም ኦውነር ኣሶሲሽን እናወሰኽካ በቃ ንባዕልቶም ቢልዮነራት ኮይኖም ኮፍ ንኽብሉ ዝተዘጋጀወ መገዲ እዩ ምንም ክትገብሮ ከዓ ኣይትኽእልን ምክንያቱ ገዛውቲ ክገዝእ እየ ልብል ዲቨሎፐር ስለለይረኽቡ ኣለዉ ኣየዋፀን እያ ገዛውቲ እንተኮይኑ ካንዶሚንየምን ታውን ሃውስን 7 ፍሎር 5 ፍሎር ክገብር እየ እንተኢልዎም ግን ንሓንቲ ቤድሩም ካንዶሚንየም 280 ኮ ይሸጥ ኣሎ HOA 700 ኮ እዮም ዝብልዎ ዘለዉ ወኣፓርትመንት ተኸይድካ ከዓ 1800 2300 ንክልተ ቤድሩም እውን ስለዚ እቲ ሰብ ኣፎርድ ክገብሮ ዘይኽእል ግዜ እዩ ዝበፅሕ ኣሎ ብፍላይ ኮሎራዶ ካልእ ዓዲ እንድዒ በቃ ስቑልካ ብጣዕሚ ዝገርመካ ኣሎ ናበይ እዩ ዝኸይድ ዘሎ ዓዲ ኢልካ እቲ መሬት እናረሓቐ ይርሕቕ ኣሎ ስለዚ ናብ ርሑቕ ክኸይደ ይደሊ ኣሎ ሰብ ቀረባ ታውን ሃውስ እናገዘአ ንክነብር እዩ ዝግደድ ኣሎ ኣብቲ ታውን ሃውስን ከምኡ ዝበልካዮ እቲ HOA ሃሲኻ ንሶም ስለ ዝውንንዎ ስቲል ናይ ብሓቂ ዘገርም እዩ ያ ቨሪ ስኬሪ ብጣዕሚ ዘገድስ እዩ እስኪ ናብዚኣ ንምፃእ በል ናይ RE ኮሎራዶ ትብል ዘላ ኣይ እዚ ምንም እቲ ሓደ ሰብ ከመይ እዩ ገዛ በቃ ልዕል ዶ ወፂኡ ታሕቲ ዶ ወሪዱ ብሮከራት ከመይ ይኮንሎ ገለብልታት ምናምን ኢሎም ይጠየቁኻ ምንም ነገር ለውጢ ዘረኣዮ ነገር የለን እታ ለውጢ ብጣዕሚ ማይኖር ዝኾነት ነገር እያ እዚኣ እውን ፕሮባብሊ ኢንተረስት ናይ ትሕትን ልዕልን ምባል ተለይ ኮይኑ ክሳብ ሕዚ ኣብ ኮሎራዶ ብዙሕ ዓይነት ለውጥታት ዝበሃል ነገር የለን ሓደ ሰብ በቃ ፈሪሑ ተደናጊፁ ገለ እንታይ ምግባር ይሐሸኒ እሞ መብዛሕትኡ ዝፈልጦ ነገር የለን እንድዩ ጠቕላላ ህዝብና ኣነ ንስኻን ውሕድ ሰብ ኒውስ ገለ ዘንብ እምበር ሜይቢ ህዝብ ፎር ዘ ፈርስት ታይም ንህቦ ዘለና ኢንፎርሜሽን ይበዝሕ ዘንብብ ዝከታተል ሰብ ብዙሕ ነገር የለን ዝፈልጦ ነገር የለን ግን እቲ ዝፈለጠ ግን ገሊኡ ሸክ ኮይኑ ገለ ምልታት ምናምን ገዛ ታሕቲ ኮርድ እዩ ገለ ምልታት ገዛ ይኮርድ እዩ ገለ ይብል ገሊኡ ላዕሊ ክወፅእ ድዩ ህዚ ድየ ምግዛእ ሕሸኒ ገለ ምልታት ይብል ኦቨርኦል እዚ ዘምፃኽዎ ግን ቱ ለውጡ ሲ ናይ 2023 2024 ከም እትሪኦ days in business 11 ዘሰይምልካ ፀዋዕ እዩ new listings 516 520 the same pending 412 4,343 almost the same ለውጥታት ብዙሕ የለን እሞ ንሰብሲ ሕዚ ምንም ነገር ለውጥታት ብዙሕ ስለሌሎ ድራማቲካል ዝርአ ነገራት ብዙሕ ስለሌሎ ሸክ ኣይትኾኑ ኣይተንቀጥቅጡ ኣይትፍርሑ ድሓረ እውን እንታይ ከም ዝኸውን ኣይፍጠርን ቢዝነስ ኣዝ ዩዥዋል ጌርኩም ውሰድዎ እቲ ሓደ ግዜ ኤግዛጅሬትድ ኮይኑ 6% እያ ነይሩ ኮሚሽንስ ሎሚ ናብ 1 ናብ 2 ናብ 3 ወሪዱ ገለ ምናምን ዝበሃል ቀደም እውን 6 ለኣቶ ብዙሕ ዳርጋ ኦልሞስት የለን ሓንቲ ካንዶ ገለ እንተኮይና እሞ ብሮከር ዝሰኣነት ንሓንቲ ቤድሩም ናይ 100,000 ነዚያ ኢለይ ንሰርሕን ስለ ንብሎም ሜይቢኡ 3 ገለ ይከፍሉና ነይሮም ይኾኑ ካልእ ግን 2.5 ነይሩ 2.8 ነይሩ it wasn't really 6% እቶ ብደገ ሚድያታት ለባዝሕዎ ሱቅ ኢልካ ዘይኮነ ኢንፎርሜሽን በቃ ነባዕልቶም ዝድርግሕዎ እዚ ማለት ልክዕ ከምታ ናይ ፖለቲካ ዓድና ደንያን ሓንቲ ሚድያ ተምፅእ ነቲ ትድግፍ ደስ ልበላት ሓንቲ ሚድያ ትመፅእ ናይ ኣቶ እኸለ ደጋፊት ትኸውን ደስ ልበላት ትርብዖ ከምኡ እዩ በቃ ዝትርባዕ ኣሎ ብዩኤስኤ ቱ ኒውስ እምበር ሸከይ ትግበሮ ይትፍርሑ ተረጋግኡ ንኽብል ኢለ ፅቡቕቲ እስኪ ነዚኣ ተመሊስካ እንድሕር ረጊምካ ሓሳይ ኣረውናተይ ትሪእሮ ትህሉ እዚ ኣበይ እዚ ደይስ ኢን ማለት ፅቡቅ ጌርካ ተትገልፀሎም እዘን ኣብዚአን ዘለዋ ስንጥረሽ ኣይነ ዝኾነ ሰብ ክርድእ ይኽእል ኣንን ለሰይ ደይስ ኢን ክንደይ መዓልቲ እዩ ኣብ ዕዳጋ ኮፍ ኢሉ ገዛውቲ ማለት እዩ ኣብ 2023 11 መዓልቲ ይኾን ሓንቲ ገዛ ወፅያ ወይ ከዓ ጠጠው ትብል ኣብ 2024 ከባቢ 12 ሕጂ ፍልሊ የብሉን ማለት እዩ ለውጥታት የብሉን ማለት እዩ መዓልትታት ዋላ እኳ ናይ ኢንተረስት ለውጥታት እንተሃለወ ግን
ኣብቲ ዕዳጋ ዝወፀሉ መዓልቲ ግን ገሊኡ ናይ 10 መዓልቲ ፍልሊ ኣሎ ገሊኡ 13 መዓልቲ ፍልሊ ኣሎ ኦልሞስት ዳርጋ ለውጥስ የለን ቶ ንእሽተይ ቁፅርታት እኒአውሲ ብጣዕሚ ዝቁልካ ማይኖር ኖርማል እዩ ኩሉ ግዜ ኤቭሪ የር ዝመፅእ ቁፅርታት እዩ እዚ ህዚ ዝተገበረ ነገር ህዚ ዝወፀ ሕግታት ነገር እታ ናይ ማርችን ዲና ንርኢ ኣለና እዛ ናይ ዓሚ ብማርችን ናይ ህዚ ማርችን ዝያዙ ክስታይ ካብ ኒውስ ብሙሉእ ካብ ዝርጋሕ ማለት እዩ ስለዚ ኦልሞስት ምንም ዓይነት ማርች 23 5 day inventory 24/7 day inventory ምንም ዓይነት ለውጢ ኢልና ንፅውዖ ኣይኮነን ምስቱ በቢግዜኡ ንሪኦ usually huge ዓብይ ለውጥታት ኢና ንርኢ እዚ ግን ኦልሞስት ኣብኡ ዘ ሴም ኢሉ ኣሎ እምበር ብዙሕ ለውጥታት የለን ምባል እዩ ፕራይስ ረኣዮ ከመይ ወሲኹ ኣሎ ካብ ዓመት ናብ ዓመት 5% ወሲኹ ሜድን ፕራይስ ረኣዮ 565,000 ዝነበረ ዓሚ ወርሒ 3 ሕጂ ግን ኦልሞስት 6,000 ንህለ that's a big jump right by the way price እንድዒ ዋላ ንዝ ልመፅእ ኣለውን ፕራይስ ክቕንስ እዩ what do you think yes that's a good ንኽትብልሲ መዓት እሹታት እዮም ፕራይስ ዝቕንሱ እዞም ነጥብታት ኩሎም የለው ነፍቱ ዕዳጋታት ማርኬት ድሮፕ ዝገበረሉ ኢንተረስት ብዙሕ የለን ማንዝ ኦቨር ማንዝ ሆም ፕራይስ ዝተንቀሳቀሰሉ ሂዩጅ ዝኾነ ቁፅርታት የለን የር ኦቨር የርሊ እውን ዲክላይን ተዘይኮይኑ ዝወሰኸሉ ወይ ዝቐነሰሉ ብዙሕ ለውጥታት የለን ስለዚ ብዙሕ ነገር እዩ ዲፔንድ ዝገብር ሳፕላይ ኤንድ ዲማንድ እንዮ ኢኮኖሚክ ኮንዲሽን ኣሎ ሪሴሽን ኢንተረስት ሬት ኢንካም ሌቨል ማርኬት ሴንቲሜንት ፍርሒ ለለዎ ገሊኡ ከዓ ስፔኩሌሽን ጥራሕ ሃውስ ኢንቨንቶሪ ፕራይስ የውርድን የውፅእን ሎው ኢንቨንቶሪ government policies and regulations እዚ ማለት እዩ ከምዚ ናይ ሕዚ tax change zoning regulation local factors location development crime rate consumer behavior physiological factors migration patterns ንዙ ብዙሕ ነጥብታት ዘሎ ኣይንሪኦ ኣለናን ቱ ዋጋ ከውርድ እዩ ገለ ዝበሃል ነጥብታት ፈፂሙ የለን እዚ ኣብ ኣሜሪካ ኢን ጀነራሊ 5% ቀኒሱ ይብል ካብ ዓሚ እዚ ኣብ USA እዩ ኣብ ኮሎራዶ ኣብታት የለን ተሓሙሽተ ውንስ ብጣዕሚ ክውስኽ እንተለይ ኮይኑ ዝቐነሰ ገዛውታት የለን ዋጋ ክቕንስ እዩ ዝበሃል ፐርሰናሊ ቅድም ኢሉ ሓደ ነጥብታት ገለ ነይረ ክወርድ ግዲ እዩ ገለ ዝበሃል ሓሳብ ነይሩኒ እቲ ኢንተረስት እውን ቅስቃሴኡ ከመይ ምዃኑ ስለለይ ንፈልጦ ክቕንስ ምዃኑ እኳ ዋላ እንተፈለጥና ክንደይ ዝኣክል ይቕንስ እንድዒ ሂውጅ ቁፅሪ ክቕንስ እዩ ዝበሃል ሓሳብ ስለለየ ኣሎ I don't think ዋጋ ናይ ገዛውቲ ክቕንስ እዩ ዝበሃል ግምት ፈፂሙ የብለይን at this moment ምክንያቱ ህዝስ ክቕንሰሉ ዝኽእል ግዜታት እዩ ነይሩ ኣብቱ ሊስቲንግ ገለ እንተሪኢናስ እንደውም ሓደ ኣብ ሓደ መዓልቲ 12 ሰባት ምስ ጠየቕዎምስ ክንሪኦ ገዛ ምሰልዎምስ ኣብ ሳልሳይ መዓልቲ 10,000 ወሲኾምሉ ርየ ኣንደር ፕራይስ ግዲ የውፅአ እያ ኢሎምስ ኣምፂኦምስ 10,000 ወሲኾምሉ ገለ ርየ ቱ ዲማንድ እንዮ ማለት እዩ እቲ ሓድሽ ዝስራሕ ገዛውትታት ብጣዕሚ ንእሽተይ እንዮ ኮሎራዶ ቱ ሙቭ ዝገብርሉ ህዝቢ ብጣዕሚ ብዙሕ እዩ ኣበይላ እቲ ናይ ኣፓርትመንት ሬንታት እንተሪኢኹምዎ ሓንቲ ኣረጊት ብ500 ገለን ትካረየት ነበረት 480 ስኩዌር ፊት ኣፓርትመንት ቤተሰብ ገለ ክጥይቕ ከይደስ 1239 ኢሎምኒ 480 so cheap area ኣብ ሃቫና ማለት እዩ በቃ ጓሓፍ ዝኾነ ካንዶ ማለት እዩ 480 imagine 480 ኩያ so small
ስለዚህ እቲ ኣፓርትመንት ይወርድ ኣሎ ክዳመን ኣፓርትመንት እንድሕር ለ ይወርድ ኣሎ ዳ ገዛ ከመይ ገይሩ ይወርድ ዝስራሕ ገዛውቲ ይበዝሕ ደሎ ነው 2500 ኣብ ወርሒ እዩ ላይሰንስ ዝረክብ ኣሎ ሓድሽ ገዛውቲ ንክስራሕ ስለዚ ኦቨርኦል ኩሉ እንተርእናዮ እዚ ገዛውቲ ኮሪድ እዩ ዝበሃል ሕዚ ዘይወረደ ሓለፈ ዓመት ዘይወረደ ኢንተረስት ላዕሊ እናሃለወ ዲማንድ ዘይነበረ ግዜ ዘይወረደ ድሕሪ እዚ ኮሪድ እዩ ናይ ምባል ዕድል ንእሽተይ ተስፋ እናቆረፅኩ ከደ ኣለኹ እዩ ትክክል ተስፋ ምቁራፅ ጥራይ ዘይኮነ we are going other way ኢና ንኸይድ ዘለና ሕጂ ብግልባጡ ኣብ መጀመርያ እኮ ኢንተረስት እንዳወሰኹ እንዳወሰኹ ከሎ ኩሉ ከምኡ ዝበልካ ስትረስ ኣሎ ጭንቀት ኣሎ እቲ ማርኬት ፈርህ ሕጂ ግን በቲ ካልእ መንገዲ ናይ ምቁራፅ ኢንተረስት እዮም ዝወፁ ዘለዉ እዛ ወርሒ እዚኣ ዶ ትኸውን እንዳትመፅእ ወርሒ ዶ ትኸውን እዮም ዝብሉ ዘለዉ ማለት እዩ ስቲል እዚ ከማን ማርኬትና ንባዕሉ ክሳብ ከም ትፈልጦ ክሳብ ወርሒ 3 እዩ ናይ ዕዳጋ ስለው ዝበሃል ወርሒ 4 ኣቲና ሕጂ ወይ ትብሎ ዘለካ ናብ ብዙሕ ማርኬት ናብ ምንዳይ ወይ ከዓ ምግዛእ ዝዋፈረሉ ግዜ ወይ ከዓ ወቅቲ እዩ እቲ ዘለናይ ወቅቲ ማለት እዩ ሶ ኣይመስለንን እታ ቀንዲ ከዓ እታ ዲማንድ ኤንድ ሳፕላይ ከማ ዝበልካ 12 ሰብ እንድሕር ነቲ ሓደ ገዛ ዝኸድዋ ኣልዮም ኮይኖም በሽ ነቲ ሰብሱ 10,000 ወሲኹ ማለት እዩ እቲ የለን ትቀረብ ዝበሃል የለን 2008 كل شعب تقصوا أنت على مسألة كاب زنبكو أنا لعل 3 مليون يخون جزاوتي فوركليجر متين يرشون بانكرابسي هجي that's why أزقات أمتي ناي برايس مراد مالتي هجي كن لعل 3 مليون يخون فوركليجر أيكون نسي لعل 3 مليون إنفنتر نحنا حدنا 4 مليون يزلنا أبي أسي حدنا 4 شعوقن 3 مليون يخون انفنتوري فوركلوجر مزيون ويكا بانكرابس مزيون بالحرالينا انفنتوري خما almost 4 مليون يورو سو ناب 7 ناب مليون الله غزاوت بالعلاقه مالتنا نزلنا تاكلي هجي كن نو واي نابزي فوركلوجر سي ريغني رصبصابي ريو كل ساعه مفلطو اتي زتحاته اتي فوركلوجر زبال اتي ناي بانكرابس زتحازي انا زلنا بقى هجي بتعمي مخنياتو لو انترست غيرو سب كل لاك غير واي ابعم غير واي مالتنا سو 1.4 مليون كا اخو لا يكون انت ازبلكا سبلاي اند ديماند بقى سبلاي قرب يلا قرب زي مهلاو قرب تليط راح يشكر فتره تخل قرب زي مهلاو كن زمص ايكونوني زي صروازيون زحدرو ايكونوني اوفرال ودينا انا مثلني قدمي غلغله اب مصاي حيزنا لكم كبرات تخاتلتنا اب مصاي قدامي ترست حيزنا خن مصا نخل مس اتخ حساي ابتناي ليز ابي تمكرو سلازلو نسا خدالولنا يو دحان معاسي مص ليز ناي ليز يكون ناي بيزنس ليز يكون انت بقدامي يعلن نيرلن كنا زقاطو مالتي هجي كل استمكرو خكافلنا كلون كونترات مسالون دحان ازين اقدين كحدين عينن حشان حسكا خدمصخا ካልእ ኣብዚ ክሳብ ጁላይ ዘሎ ግዜ ክሳብ ወርሒ 7 ዘሎ ግዜ እዚኣ ከም ትንቡር ኣሎ ማርኬትና ብኣኽንዛዝማ ምናልባት ገለ እንተሊካ ብኣኽንዛዝማ ይብል ንስኻውና መወዳእታ እንተሊካ እንታይ ክትብሎ ትደሊ ነዚ ህዝቢ ልዕሊ 100 ሰብ ይከታተለካ ኣሎ ኣተኻሕሳይ እንታይ ክትብሎ ትኽእል ኣብ ሰዓት እዚ ከም ፋይናንሻል ምኽሪ ድዩ ዋላ ካልእ ኣብ ሰዓት እዚ ሲ أنا خمز مثلني كم زريو كم زو علاقة زور بقى معات نيوز قال ملتات بتخكل غيرنا ينو صدو at this moment business as usual جزا تجزء بلان تنيركم مجزاء زبالة زي ناي مراد عدلين إرلانان interest-story دوري finance هنقول رأينا خالي بيزنسات يكون قلملتات مجزاء بلانتنير كومون مجزاء يو تي انترستون هيوج لعلى خصير تحت غورديو زبال دارغا بزحين ريون كل جزاء ادفانتج زلغن دحرزس قيد مهزون حنتي زنديا كراش غيرا زهلو تحت مريت اتينيرو بدحريو ان شاء الله اوباما تحقتات بحنتي زل تحتي وريدو فوركلوجر بفوركلوجر طرح نخيخون اوباما بزح حقتها تصديقو 3 years locked interest قال بزح نغرات نطتا توسخو قولاليفو ايو سلازي هيوج ديستراكشنن واغا ناي تحت مورات تعدلاتن سلاليلو غزاء تتخوينكم بيزنس كم نورمال غزو غزاوتي كم زنبرو قصلو هيوج نغرات التفطر نغرات ايرلون اي مسلن
عبي لو تتات خمسة يوز بحال كستاي أيري اللهن كشافة زون بقى تو ماركت كم تطريقه almost the same number huge لو تتات لن بزو كله نيوز ميديان بقى قوي حم بقى رقم 25% في دحر هذا كورديو 30% 50% كوردي يو قلبنتات لهم زوم نيوز كلهم لو تنوز نورو لك همزي هو بزح رأي انتري لكم بقى تايسمو كريديت ترخولو نساتمون حاسوت يكون نيوز تخكلنيا يكون غير امصيهم بتن كبل واخلو كندير إلي ناولو نخقاو حلو قورو ነገር ይምበር استفتر عبي لو تتاتين لنا نمو انت مصيو ሙሉ بمولو ابروف ተተገይሩ በቲ ግዜቲ ተጠንቀቁ ኢልና እንደገና ከምዝና ሄዚ بمولو ኔጌቲቭ ሳይዱ ፖዚቲቭ ሳይዱ ህዝብና ኮሚኒቲና ካብ ዓብይ ፀገማት ጠለቅለለ ፍልጠት አልኢዎ ብፍልጠቱ ተኣማሚኑ ናብ ዓል ፍልጠት ተለሊእዎን ብፈላጣት ሰባት ተመሪሑ ናብ ሕማቅ ፀገም ንኸይኣቱ ስቲል መሊስና ምክሪ ክንህብ ኢና at this moment ግን በቃ ኩሉ ቢዝነስ as usual እዩ ብኡ ይቐፅልሉ ከምታ ዘልካኒ እታ ኮንትራት ንዚ ብምሉኡ ዓባይ ላክ ትገብር እታ ዋና ኢምፖርታንት ዝኾነት እታ ውዕሊ እታ ኮንትራት እያ ሃናይ መጀመርያ 17 ፔጅ ኮንትራት እዚኣ እያ ንዚ ገዛውቲ ይኹን ንዚ ቢዝነስ ይኹን ብምሉኡ ላክ ገይራ ትሕዞ ስለዚ ንሳተን ሓንቲ ብሓንቲ ሓደ ግዜ ክንከየደን ኢና ናታተን እውን ክሰደልካ ኣይመምህር እታ ሊዝ ሜጀር ኢሹ እያ እዛ ሊዝ እዚኣ እዛ ሊዝ ንኩልና ዓብይ ፀገም ገሊና 4 ወርሒ ገሊና 5 ወርሒ ንፅበት ስቃይ ተብልዐና ዘላ ናይ ቢዝነስ ብዘይካ ሊዝ ቢዝነስ እናኣተው ዓብይ ፀገማት ይመፅእ ስለ ዘሎ ንሳ እውን ሓቂ ኢኻ ንኣተን እውን ሬዲ ገይረ ክሰደልካ እሞ ብዝቕፅል ቀዳሚ ይኹን ብኡ ቀፃላይ ሰሙን ኩለን ክንከየደን ኢና ስለዚ ካባይ ትፅበዮ ብዛዕባ ናይ ሪል ስቴት ዝምልከት ናይ ካልእ ሜይቢ ልገደድኩ ደንቆሮ ክኸውን ይኽእል እየ እሱ እንተይኮነ እውን ድልየት እውን ዘይክህልወኒ ይኽእል እዩ ምክንያቱ ፍታ ናባዕለይ ጥራሕ ፎከስ ክገብር እየ ዝደሊ ስለዚ ቢዝነስ ተጀሚረ ካብ ቀደመይ እውን ሊከር ስራተ ቢዝነሳት እናሃለኹ ኣብኡ ጥራሕ ሪል ስቴት ምስ ኣተኹ ሪል ስቴት ጥራሕ 100% ናይ ታክሲ ይሓውስ ናይ ኢሚግሬሽን ይሓውስ ብታ ስራሐይን ሓንትን ፅሪትን ጥዒትን ስራሕ ክሰርሕ እየ ዝደሊ ስለዚ ሪል ስቴት ብዝምልከት ዘዝደለኻዮ ነጥብታት እናሰደድካ ንኣተን ተተቐሪበለን ክመፅእ እየ ናብዚ ህዝቢ ኣምፂኻ ሓደ ሓደ ኢንፎርሜሽን ክህብ ዘቕረብካኒ ተሓጓስቱ ደስታኡ ውሱን ኣይኮነን ብጣዕሚ ይቐኒየለይ ተኸታተልቲ ናይ ሓበሻ ኤዱኬሽን ፅኒልኩም ስለ ዝሰማዕኩምና ብዙሓት ሰባት እውን በቢ መዓልቱ እናደወልኩም ኣብ ካልእ ስቴት ይኹን ኣብዛ ዓዲ ይኹን ብርግፅ ምንም ፍልጠት ስለየብለይ ናይ ካልእ ስቴት ይኹን ኢንጀነራል ግን ደጋዊ ዝኾነ ምክርታት ሓሳባት ብነፃ እንትበኩም ተለኹ ደስ ይብለኒ ሓደ ግዜ ሎሚ ተደዊሉ ሎሚ ክምለሰልኩም ሜይቢ ተለይተፀበኹም ንፅቡቅ እዩ ዝገበርኩ ገይረ ግን ስልክን ከይመለስኩ ሱቅ ዝብሎ ሓበሻ ግን መብዛሕትኡ ይህልን the same day ላይ ክኾን ይኽእል እዩ in less than 24 hours ግን ስልክ ክምልሰልኩም እየ ትድውልለይ ኩልኹም ብጣዕሚ ደስ ዝብለኒ ይቐኒየለይ ዘይርሃበለይ ኣብ ዝቕፅል ሰሙናት ክንራኸብ ይሕይሽ ይመስለኒ ፅቡቕቲ ኣብዚኣ እንታይ ዶ ሓደ ሓቲት ኣሎ ካሕሳይ ምናልባት ክልተ ሕተን ኣብዚ ሰዓት እዚ ካብ ኣብዚ ማርኬት ዘለና ግዜስ ፊክስድ ሬት ዶ ዋላ ቫሪያብል ሬት ይሓይሽ ኢሉ እዩ ብልዋ ዘሎ ያ እሳ ኣብ ሎን ናይ ገዛ ቫሪያብል ሬት የለን እንታይ እዩ ቫሪያብል ሬት ዘለዎ ፅቡቅ ተዓንቶ ዝተንከፍክዋ ንመምህር ገዛ ክገዝአልካ እንተኮይነ ናይ 600,000 እንተኮይና ብ600,000 እንተተስማዕሚዕና ድሕሪኡ በይዛኻ 6-10 ንሸያጢ ክንበካ 10,000 ግን towards closing cost credit ሃበና ኢልና ንፅሕፈሉ ኣለና ኢና እዚኣ ፅቡቕቲ ዲልያ ገለ ኢና ንብላ እዚኣ ተብለና እንታይ እያ ባየር ኮንትሪቢዩት 10,000 እንተገይሩ ንገዛኢ ኣይ ሚን ሴለር ንገዛኢ 10,000 ኮንትሪቢዩት ተገይሩ
نخلت عمت حدا نتي داون غيرنا لون نركب لنا زي حدا خافتو ادفانتج افتو لون زلهم حدا نتي مالتي 0% داون بيمنت قلملتات لبهال له إذا نخلت عمت instead of 6.5 ب 5.5 يهونا يحرلت عمت ريفاينانس كنقولوا نخيل مالتي سلازي كوم عينة الديل اللوي يجوالي جن variable لهونه ريت ناي بيزنس ناي كوميرشال ناي جزاوت جن variable بهال ريت يلن أبتع عداقا كوي زي له نخلت عمت نسلست عمت كموتات لون أنا أشتري ديلات اللوح نمنتاي زيون هز مسأيتين ترس هاي سلن هنا نسوت راح وانت يكون مورجاج أبروف كجبر كله خو حساي شديش لميت تشح أبروف يقولون نمتاي مورجاجي maybe حموش تشحن شديش لميت نكوني خلي 10 شح كريديت نكاب سيرر مترخيبة جن 4 شحن حموش تميت مورجاجي كوني خليو اندحر حدا نتري وريدو مالتي سلازي تلونون أبروف سلالي يقولون الله نتلونو أبروفال نمركب هلاك عاد مورجاج هاي نهلو انترست هزي بلعل بلا خينا خفل تحت من انت غللنا $10,000 credit from seller إلنا مثل نركبن حدا نت تحت سلو زورد زلو نسا اياتا variable تبهال انت اللي امبر او جزاوتي variable بهاللون كي يخون اوباما قدم لاك جيرو سلالعصو variable بهاللون almost يلن اين وسر لنا كما عينت الوسدو بروكرات قال انت اليوم زي توتالي سحتتي سر خونونا يخلن صرت حمشت انت خوينو اركب كاي موصاي 10 انت خوينو اركب كاي توصيخه زي نفوركلوجرات يقرر كاله زاجاجو كاله مالتي زي توتالي تخلكلو صنح يلن فاريابل بهالله اين فكرن اين فوتون تنكلت عمل تهلاون لاك دي نغلت عمت ذا سيم يا لاك دي امبر فاريابل لبهال او ريزيدنشال يلن او كوميرشالن بزنس اوبورتونيتي ترحي perfect yeah thank you بحفش اون انترست ازي هاي سلازلو تي opportunity هجي بتعمي variable مليسي وسخ مليسي قنص هاي كساب زخونه تمرص ونا يكون انت variable yeah thank you كحساي حدا انت إلوان اشتي ابزي هيبنا له مصري كم لمدي اتحساي كل تقالات نعملت ليز كال بانجلش مور يزارو سلازلو بستخدم مطنون بتجرينا انجلش اندس قبرنا زبلو بالا تلمدي بايرس سيلرس قال خوبينا زين عيب عجبا سكي من اليوم وزيا بتوكلي ويو حاوشا ايديوكيشن ان بالكايس او كندي بنا حاوشا خزاره زغبني بتو زلمركو قالات زارو سلازلخو مولو بمولو انا ونيردني فلطايا مجمرا عبي رتا خالأي نزمص كله خمكر يغن نكافت عدي مهايم دنقره خينه وصيه كل نفزيا مهارنا له نكواي مولو بمولو نسخه بقى بتغرينيا بتعم صبوق ناغر كان تتزارو مرئي حرحر غير سمع خلو ناي جن نحوارو صبوق يزيتو كومنت مها بدنبي فيل غورو يانون ويو تقللك ويو بحتن بشتن مسؤولنا على كان حدركاس بقى هم زغلو زردو الله مسيلو زرد كامو نحوارو ملو بملو خمكريه بستخاله تو خالق زرواي كو عندهم كاكالوت حوسوس لو تغرينيا بفلاي مسكال قانقو اسقور زحشكو الى امن زو نا انجليز جن اوزي تمهيره اوزي سلود اخو علمي ملو دارغا كندي عماوتي يوزي سلال حلفكو وس تبتغرينياون غريوس قلطيفه سلال قلاطفو يمبر ملو بملو يردئني نحوارو بدنب يخم حايشكم كوريا بستخاله متن جن كما ممر قليل سلال يكون لينا لا لا ثانك يو انا عاين كدي حالي ምናልባት እዚ ኣድሓን ምናልባት ክትሃርማ ኣብ ናይ ስቴት ሓስረ ገዛ ኢሉ ዘሎ kind of vague question እዩ ማለት ዕብይ ዝበለ ሕቶ እዩ ግን እንታይ ክትብላ ትኽእል ነዚኣ ንሳ ሓደ ብኸል ዓዲ ዝሓሰረ ገዛ ኢልካ ኣይመን ገዛውት ኣሎ ንምባል እውን ቁሩብ መፅናዕቲ ዘድልዮ እዩ ግን ኢን ጀነራሊ ክብሎ ዝኽእል እንታይ እዩ ካብ ልምዲ
جزا لا حسر دينا كنكيد زقبأنا كنجزء زقبأنا ويس جزا واقع أوزو سخلو عدي أمو لومي 100 شح خفيلة 100 حمساي زخون اللي لومي 500 خفيلة شعات حمساي واقع زخون اللي اتولا تخوه جنزبس ناوسخ أبز خير اللي إنا إنفست كنقبر لقبا بزعبا إنفستمنتري أنا غير مهزون تنكفى بلي يخون يعني ناب أتلانتا نخيد لنا جزانا شيت لنا الولني شيت لهم ناب دالاس حسري بفرق واقع ركب شيت اللي مونا أو خيدي زولني سبات شيت لهم نحرروا مصنحوا أو شدش تورحي قليو 10% وريدو قليو 10% وريدو تلا توه جنزل 150 شح زق توه لا 9 شح مورد جميرو تداناقصهم immediately جزهم شيتهم يوم ناوزي مزيح توم نايدالاس ون وا تلا توه جنزلس نو بروكرون كفيلس 50 شح خسيره مزيح زولو سبات ون اللو مالتي سلازي investment اندحر كوينو doesn't matter تواقع يخبر جن اتواقع ببجزء ناوسخلو أبز خيد ستيت ترى خوينو تلا تخيل جنزل depreciate يقبرن نتحتيه يوردن نعقب الناوس أي الواتس at the same time ون خكاري was really سباتون usually مخري زرليم تايم أبي كوابين تجزأ أخو يحيش نخراي صبو نinvestment ون صبو إلهم تطيعون تلو مخري خفية جن جزا لحصر له عدي بيون تيلموني وجنزبكم نختطفوا لهم جنزبكم نختاروا معهم تجز لهم إلى مخرين السوس للغنا قبل حصر جزاوتي انت جزيهم maybe ببجزء وتعديت إقتصادي وناقولة فابريكات كأمو بالناقورة تمرت فيتات نعصوا property tax انتي تخفله ناترفه بملو تقريا ناتعصوا العصوا اللي بزح سيتات نيوي بزح بوتات نيوي أنا أشتري كتماتات بفلاي سلازي فتيمنا نمكرن سلازي رخصة موف جورو خنبل سلازي خبره I mean واقع لو مو بخند زي أيه خوص خلي وزب هالنجار طرحنا جنزبنا invest جرنا يس أب خوص خلنا زخل عدت طرحنا invest كن جورو زقبا at the same time نكاب كالاستيتات بزحات سبات اللو الجزء اللهم زلوا سبات جزء لنا يولني ما أزمتهم يهم كتنوروه إلى يلتقوا بعلتهم كتنوروا وريهم ويس كتكاريوه نو أنا ناكرهم مرججوا بعلي خفل الليل بقى تصبوا نخرايم مو تزبلسة كم بعل منت بيلو بهال اريا او جزاوتي ياو كلهم نيبر هدود فلتو ويهم نشتي كبد لبلا نغري at the same time ግን ተዋጋ ገዛ ንረኽቦ ብርካሽኡ ክነካርዮ እንተኢልና 500 600 እንካብቱ ሞርገጅ ንዓቐብ እናወሰኩ ይለካርዮም ዘለኹ ንምንታይ ዲማንድ እኒው ብዙሕ ወረቀት ልበለዎስ ወረቀት ዘይብሉስ ናይ ፔይንቲንግ ስራሕ ናይ ኮንስትራክሽን ስራሕ ዝሰርሕ ብምሉኡ ናይ ሜክሲኮ ህዝቢ ይኹን ማይኖሪቲ ይኹን መዓት ህዝቢ ኣብኡ ገዛ ለኣክል የሎ ዲማንድ መዓት ዘለዎ ክካረ ዝደሊ መዓት ሰብ ኣሎ በቃ እቱ ኣውፅእ ተቢልካያ ንኽራይስ ኣብ ሰሙን ኣብ ክልተ ሰሙን ኣይትፀንሕላን ቀልጢፋ ትከረላ versus ኣብ zip code 80016 ገለ መለታት zip ኮዳት ገለ እንትኮይኑ ከዓ እተኡ ዘሎ ሕብረተሰብ እንታይ ዓይነት እዩ ንኽካረ ዝኽእል ሰብ ድዩ ወይስ ኣሁን ዝገብር ሰብ እዩ መብዛሕትኡ ዘሎ ስለዚ ንኽራይ ዲኻ ትደልዮ ንዘለኣለም ንትምህርቲ ቤትን ንቆልዑትን ንባዕልኻን ሴፍ ዝኾነ ኤርያ ኢኻ ትደሊ ባዕሉ እዚ እኳስ ፍልል ኣለዎ እዩ ኣምኳን ዶም ካብ ስቴት ናብ ስቴት ኣብ ኮሎራዶ እውን ንመሸጣ ዲኹም ንኽተካሪዎ ዲኹም ኢለ ኣቐዲመ ጥያቄታተይ ከምኡ ዓይነት ጥያቄታት ስለ ዝኾነ በብቦታኡ ዝተፈላለየ እዩ ዚፕ ኮዱ ኩሉ ዝተፈላለየ እዩ ኣበይ ከም ዝግዛእ ንመንበሪ ድዩ ንኽራይ ድዩ እዚኣት ኩሉ እውን ዝተፈላለየ እዩ
ዓድታት እውን ኣበይ ገንዘብ ክገብረሉ እዩ ዋና ነጥቢ ኣበይ ገንዘብ ክገብረሉ ክእል ስለ ዝኾነ ናተይ ምኽሪ ኣብ ዝረኸሰ ኣብዚ ዓዲ እዚ ኢለ ክመክረ ይክእልን ይቐኒየለይ ቴንኪው ኖ ኣስቢሕካያ ከማን ፅቡቕቲ ገሊፅካያ ቴንኪው ካሕሳይ ምናልባት ናይ መወዳእታ እዚኣ ክንወስዳ ኢና ክትተርፍ ስለዘይብላ ካልእ ሰባት ኣምፂና ክሳብ ነብላ ኣብ ኣፍሪቃ እንታይ ዘፅናዕካዮ ኣሎ ውሕስነቱ ቀፃልነቱ ገለ በለና ምናልባት ተሊካ ኣነስ ኣይተሓዝለይ ዳ እምበር ኣብ ኣፍሪቃስ ካብ ባዕለይ ጀሚሩ ክከይደ መሬት ጥራሕ መሬት ምግዛእ ገለመለ ብጣዕሚ እየ ዝፈቱ ንሓዋሩ እንታይ ከም ዝኸውን ስለለ ይፈልጥ ኣብ ኣፍሪቃ ዝበሃል ግን ኣነ ጠለቕ ዝበለ ፍልጠት ምንም ነገር የብለይን እንካባይ ንዓቐብ እቶም ዝመላለሱ ኣብኡ ዘለው ብዙሕ ፍልጠት ኣለዎም ስለዚ ኣብ ኣፍሪቃ ሎሚ መን መራሒ መፀ ኢልና ኢና ክነፅንዕ ኣለና ሎሚ መን ዲሞክራሲ ኣበይ ኣላ ናይ ቢዝነስ ኦፖርቹኒቲ መን ኣሎ ኣይንኡ መራሒ እውን ዝገብራ ኢልና ኢና ክነፅንዕ ዝግበአና እምበ ኣብ ኣፍሪቃ ኩላ ኣብ ኢድ ሓደ ኣምባገነን እያ ተዓዲ እምበር ካብ ኣፍሪቃ እዚ ንብረት ኣለኒ ቢዝነስ ክገብር እየ እዚ ክሓልፈለይ ገለ ንብል ተኮይንና ናይ 6 ወርሒ ትልሚ እንተለይ ኮይኑን ትልሚ ንገብሮ ፅባሕ መን ተፈጢሩ መን ከም ዝልውጣ ተዓዲ መን ትሕቲ መሬት መን ርእሲ መሬት ከም ዝገብራ እታ ሂወትና ባዕላ እውን ኣስጋእ እናኾነት ትመፅእ ዘላ ዓዲ ናይ ኣፍሪቃ ዝበሃል ሓንቲ ዓይነት ምኽሪ ክህብ ክእለት የብለይን ፍልጠት እውን የብለይን ንባዕለይ እንተኾነ ዶ ነፃ መሬት ኤቭሪ ቲር ይኹን ኤቭሪ 3 years ንእሽተይ ሸው ብበብ ኢለ ንእሽተይ መሬት ገዚአ ምምፃእ ንሎንግ ተርምስ ተኸሰርኩ እውን ንእሽተይ እዩ ተለማዕኹ እውን ኣብ መሬት ልውዓለ መኽሰር ዝበሃል የለን እንድዩ ኩሉ ግዜ ዋላ እኳ ብዶላር ክንልውጦ ከለና ብ25 እናሃለወ ዝገዛእኽዎ ገዛውቲ ሕዚ 120 በፂሕኒ እሞ ከሲበ ድየ ከሲረ ዝብሎ መገድታት እውን ኣጠራጣሪ ዝኾነይ ግን ንእሽተይ ስለዝኾንኩ ዝገዝእ ፐርሰናል ንባዕለይ መሬት ጥራሕ ገዚአ ስለ ዝመፅእ እዙይ ዝኣክል ቢዝነስ ኢለ ብዛዕባ ኣፍሪቃ ፕሊስ ንኣይ ሕቶ ማለት ፕሮባብሊ ደንቆሮ ስለዝኾንኩ ብዛዕባ ናይቱ ዓዲ ነገራት ካልኦት እንተሓይሾ እምበር ንኣይ ምንም ዓይነት ፍልጠት ኣለኒ ኢለ ይኣምንን ብዛዕባ ናይ ኣፍሪቃ ዘበለ ነገር ባዕለይ እውን ኣይኣምነሉ ቴንክ ክሊር ያ ምክንያቱ ኣነ እውን ስለዘይፈልጣ እያ ናባኻ ሓሊፈ እያ ብዙሕ ትሕት ትመፃኒ እያ ሶ ድሓን ኣብ ቀፃሊ እንታይ ክንገብራ ክንፍትና ካብ ኣፍሪቃ እውን ኣብ ኢንቨስተርስ ገለገለ ንፈልጦም ኣለው ንረኽቦም ከነምፆም ክንፍትም ኢና ኣሕዋት ንዖም ክንረኽቦም ክንፍትና ባይዘወይ ደስ በለ ሪእየ ኣለኹ ደስ በለ ኪዳነ እዚኣ ብዙሕ ተኣሽሚ ገብሪ ፍሬንድ ናትካ እዩ ሪእየ ኣለኹ ምፀ ክፍትነ ንዕኡ ፈሊጥካዮ ትኾንካ ካሕሳይ ደሰለ ኺዳነ ኧረ ስልኪ ደው ኢለ እውን መለስ ኩሉን እሞ ሕጂ ሪኦ ኣለኹ ሸር ክገብሮ ናትካ ገለ ክገብሮ ሪኦ ኣብ ማርኬት ውፅእ ገዛውቲ ሪኦ ኣለኹ ምናልባት የረታብለለ ክምልሰሉ መልሰሉ እሞ ደለየካ ኣሎ በለለ ኢኻ ሕጂ ካልእ እውን ኣለዉ ካብ ኡጋንዳ ገለ መለ እውን ኤንወይ ከነምፃ ኢና ድሓን እስኪ ሕቶታት ተብዝሕልና ኣለኹም ኣብ ኣጋ ምኻድና ኣሕዋት ካሕሳይ እውን ሒዝናየ ነዊሕ በረኸት ሓወይ የምፂልካ ኣሎ እዚኣ ክትማልኣ ዶ እስኪ ረኣያ ኣብ ሰላም መምርሕተላትኒ ዳውን ፔይመንት ከፊለ 20% ማለት እዩ ድሕሪኡ ገንዘብ ረኺበ ድሕሪ ሓደ ዓመት 100,000 እንተኸፊለሉ ነቲ ሞርጎጅ ናይቲ የጉድሎ ድዩ ንዓይ ከየጠቕሚ ድዩ ይፍቀድ ድዩ ሰለስተ ሕቶ ኢና ሓይቲ ዘሎ በረኸት ወኩለን ስለዚ እዛ ነጥቢ እዚኣ እንታይ እያ ኤኒታይም 20% ተኸፈልኩም ብጣዕሚ እቲ ዝበለፀ 20% ምስ ከፈልኩም እውን በብወርሑ ናብ እስክሮው ኣካውንት ናብቱ ፕሪንሲፓል ኤንድ ኢንተረስት እንተይኮነ ናብታ እስክሮው ኣካውንት 5 ቅርሺ በብወርሑ እንተደርበኹም ነቱ ኢንተረስት ዓብዪ ካት እዩ ዝገብሮ 100 ቅርሺ እንተኸፈልኩም ቀልጢፉ ካት ይገብሮ 100,000 እንተጌርኩም ሜይቢ 30 ዓመት ክውዳእ ዝግብኦ ኣብ 8 ዓመት እውን ክውዳእ ይኽእል ነቱ ኢንተረስት ብጣዕሚ ሂዩጅ እዩ ናይ 30 ዓመት ኢሎም ዘርዚሮሞ ኣብቲ ክሎዚንግ ማዓልቲ ይህብኹም እሞ እቲ ኢንተረስት ናብቲ ኢንተረስት ዝኸይድ ገንዘብ ብጣዕሚ ብዙሕ እዩ
ስለዚህ ብዝተኸኣለ መጠን ዘለኩም ገንዘብ ሓሙሽተ ተተመልሳትኩም ካብ ታክሲ ክፈልዋ ግን ፕሪንሲፕል ካፍታ ፕሪንሲፕል ጥራሕ ኢኹም ትብልዎም ናፍታ ኢንተረስት ናፍታ ሞርጌጅ ባዕላ ኣካውንት እንተይኮነ ንበይና ናይታ ፕሪንሲፕል ኣካውንት ሃውን ኢልኩም እንካብታ ፕሪንሲፕል ጥራሕ ንኽትጎድለልኩም ኢኹም ትጥይቕዋ ሞርጌጅ ግን ኣይጎድልሎን ዝጎድል እንታይ እዩ ን30 ዓመት ዝፈረምኩምዎ 18 ዓመት ጉዳይ ይኽእል ኣብ 15 ዓመት ጉዳይ ይኽእል ብዙሕ እናኽፈልኩም ተኸድኩም እውን ኣብ 7 ዓመት እውን ክውዳእ ይኽእል ስለዚ እቲ ሞርጌጅ ኣይጎድልን እቲ ሞርጌጅ ዝጎድል እንተጎዲሉ እንታይ እዩ ናፍታ ፕሪንሲፓል ኢንተረስት እንተኸፊልኩም ኢኻ ንሳ ከዓ ዓብዪ ጥቕሚ የብላን ምክንያቱ እቲ ኢንተረስት መዓት ትኸፍሉ ስለ ዘለኹም ናብኣ ምኽፋል ትርጉም ስለለይብላ ፕሊስ ለለኩም ሳንቲም ምሳኻትኩም ካብ ትሕዙ ሓድሽ ዓብዪ መኪና ለውረቕርቕ መኪና ካብ ትገዝኡ ኤክስትራ እንተልኢኩም ጥራሕ ንኣ ቁርፅ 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 እናበለ እቲ ኢንተረስት ቆሪፁ ኣብ ክንዲ 30 ዓመት ኣብ 9 10 15 ዓመት እናገበረ እቲ ሞርጌጅ ቀልጢፉ ንኽውድአልኩም ስለዝሕግዝ ኤክስትራ ገንዘብ ተልኢኩም ንፕሪንሲፓል ጥራሕ ክፈሉ እቲ ሞርጌጅ ኣይጎድልን ክጎድል እውን ኣይትደልይውን ብዝተኻለ መጠን እንደውም ብዙሕ እናገበርኩም ከፊልኩም ቀልጢፍኩም ንኽትውድእ ኢኹም ትደልይዎ እምበር ስለዚ ናብ ሞርጌጅ ምጉዳል እንተይኮነ እቲ ፔይመንቱ ጎዲሉስ ኣብ ቀልጢፉ ንኽውድአልኩም ዝኽእል ዓመት ንኽትገብርዎ ምሙካር ብጣዕሚ ፅቡቅ እዩ ስለዚ ብዝተኸኣለ መጠን ክፈሉ ዝኾነት ነገር ሳንቲም ምድርባይ ብጣዕሚ ኢምፖርታንት እዩ መምህር እውን ቅድሚ ሕዚ ብኳልኩሌሽን ብደንብ ርኢኻዮም ኢኻ 10 ሳንቲም እውን እንተቐኒሳሲ ክንደይ ከም ትጎድል ኣርኢኻዮም ስለዝኾንካ እዚ ናይ ባዕልትና ገንዘብ እዩ ትነእትዎ ናብቱ ገዛ ገንዘብ ድሕሪ 2 ዓመት ይኹን 3 ዓመት ፅብቕቲ ቢዝነስ እንተረኺበልኩም 200,000 ኢኩዊቲ እኒአኒ እንተኢልኩምኒ 200,000 ኢኩዊቲ 200,000 ዳውን ፔይመንት ጌርካ ናይ 1.3 1.4 ሴልስ ለምፅእ ሊከርሶር ክእልሸልካ እየ ንሱ ኣልሸ ከዓ ኢንስተር ኦፍ ተኡንዮ ኢንተረስት ብ5 ብ4 ትፃወት ኣለኻ 30% ትርፊ ዘለዎ ቢዝነስ ክኸምፀልካ እየ ስለዚ ኣውፃእዮሞ ናብ ቢዝነስ እተኢለ ድሓር ለማኽረኩም ግዜታት ስለዝህሉ እንትተእትው ተለኹም ናብ ባዕልትኩም ገንዘብ ኢኩዊቲ እናወስኸ ይውስኽ ስለ ዘሎ ዝበለፀ ምእታዊ ዝኾነ ዓይነት ገንዘብ ኣብ ኢድኩም ለይመሓዝ እዩ ኤክስፐንሲቭ መኪና ግደፍዎ ሬንጅ ሮቨር ገለባ ተገዝአት ከምዚ ተበለት እኸለ እዚ ገዝአ ንሱ ኣይጠቕመኩምን ኣብቲ ጅባኹም ገንዘብ ውህልል ኢሉ ተጠራቂሙ እንትፀንሕ እንተሎ ስለዝሐሸኩም ፕሊስ ሞር ኤን ሞር ኤን ሞር ምኽሪ ንህቦ በቃ ብዝተኸኣለ መጠን ክፈሉ ለላ ሳንቲም ኣእትው ኢልና ኢና ንመክር ከምኡ ካሕሳይ ዝበሎ ኣብ ሪል ኢስቴት ጥራሕ ስለ ዝበለና እምበር ፅቡቕቲ እያ ፅቡቕቲ መብርሂ ምፂልና ሕጂ እንታይ እዩ ምናልባት ካሕሳይ እውን ድሓን ክምልሳ እዩ 100,000 እንድሕር ኣሊካ በረኸት ሓወይ ዋይ ካሕሳይ ዳውን ፔመንት 100,000 ገይረ ካልኣይ ናይ ረንታል ገዛ ገዝኣለይ ዘይብለካ ኣነ ካብ ናብኣ ዘእትዋ ካሕሳይ ናባኻየ 100,000 ኣለሃኒ ኣነ ካብ ነታ ሞርጌጅ ይስኢለ ከፍላ እንዳሃለኹ ስትረስ ዘይብለይ ሽግር የብለይ እንድሕር ኮይነ 100,000 እንድሕር ኣልኒ ገንዘብ ኣነሲ ካልኣይቲ ገዛ 100,000 ዳውን ፔመንት ገይረ ካልኣይቲ ገዛ እንተገዚእካለይ ደይኸስብ ዋላስ ናብኣ ምእታው ኣበይ ተራኺቡ ሰማይና መሬት ኮ ይራኽብን 100,000 ኣይኮነንዋ 20,000 ሒዞም 20,000 ዳውን ፔመንት እትዮም ሞርጌጅ ብዙሕ እናኸፈሉ እንዲዮም ዝኣትው ኣለዉ 100,000 ሒዝካዮ ሱቕ እንተኢልካ እሞ ትርጉም የብሉ ናብኣ ተእትዎ እንተኮይንካ ከዓ እቲ ኢንቨስትመንታ ንእሽቶ እዩ ንሳስ ከምታ ትብል ኣለኻ ከምዚ ዝብለኩም ዘለኹ ኣመንቲ ቤሎ ዝግዛእ ኣሎ ገዛውቲ 500 600 700 ካብቲ ሞርጌጁ ንዓቐብ ነካርዮ ኣለና ግልፂ ስለዚ ኣብኡ ተእትዎ ከለካ እቲ ሞርጌጁ ኮ በቃ ኣብ 10 ዓመት ገለ ምናምን ባዕልቶም ቶም ተኻረይቲ ከፍ ኢሎም ክውድእሉ ዝኽእሉ ዕድላት እኒኦ እዩ ኣበይ ክገዝእ ኣለኒ እንታይ ይመስለካ ምስ ትብልኒ ሪፖርት ሒዘ ሓንቲ ብሓንቲ ፅቡቅ ሪፖርት ሒዘ ኣብዚ ይሐሸካ ኢለ ናይ ምምኻር ዕድል ናተ እዩ እቲ ኮንፊደንስ ዘይብሎም እንተኮይኖም እዩ እቲ 100,000 ሒዝኩም ወኸፍ ካብ ትብሉ ደኣ ኣእትውዎ እሞ ቀልጢፉ ክውድአልኩም ይኽእል እዩ ንብሎም ዘለና እምበር ናይ ቢዝነስ ፐርሰን ናይ ነጋዴ ናይ ኢንቨስትመንት ስልቲ ገንዘብ ናብቱ ዘሎ ምእታው ተይኮነ እቲ ገንዘብ ብካልእ ወገን ከዓ በቲንካ ካልእ ገዛ ገዚእኻ ሞርጌጅ ጥራሕ እናኣከብካ ከፍልካ ሞርጌጆም ቀልጢፎም ንክኸፍሉልካ ባዕልቶም ከፊሎም ንክውድኡልካ ምስ ዝግጃው እሞ ካልእ ተወሳኺ ገዛ
مئتاوي حيش بري أبروف قبر خلده ناي كلتي مورجاج يتخفلن تودن ده وجلز بحال نجار تليون كين ما يزخيد نايوينا تحارة جزا تحاو جزا خايو جزا كم زي تخارية ليز اندحرار إخايوم تو ناتكا إنكم نتو حدش تجزا جزا ملو بملو خفلهم زخيل سلزري وزلو كم استخارية ليز هبنا يولقا أقدم كاليز أو كحسايني حد عمت بحمشتش عن شدش نميتن تخاري وإيو يلكا ليز التفارارم كان دامس زخونة بيت سكا تتكون تلغا تياق أسيلكا تكاريات خليخا غزي خمس ود أغايا سلزي نتحانتن كتكاريا موهان كار استاخم تخيل تحانتن على خا موهان كاسل الفلتو لونون منم عينت سقم يولن أبروف قورو خاسل الخلو ملو بملو استخالة متن كونفيدنس تلقيكم نابكال غزا مئتاوي لنا إنا نمكر سلسة أربعة غزاوت زلو بزحات حبشا خم زلو أي تسحاتو بفلاي أمحارينيا تزارتي كاستمري نساتهم سلسة أربعة غزا كلهم بزحات يوم زلو إكويتي طرح حدا نت خلت حدا نت سلسة زأكولو زلو من بيزنس تأتو قاليهم دوم دي زياتهم كون كواين عقب بقى حنقول نفلتاتنا اللوم نبقى ستيشن نبلي كرسر أتون تولكو نو نبقى زينا أنا أتويلهم بالليل السبعان كل التنشح تاون هاوسات سلسة بدرون قزيهم هذه 4-5 عزف فليتهم ساتهم حيشوا من اللو خوفتن شعيت المخركوهم مغري نو قزينا نأتو قزأت يوم كاش كفيلهم وديهم ولو بمولو تاون هاوسات هذه كرايت راح يوم لكو سلازي انفستمنت اللي بلزي كاب ناب لون تأتوه صبوتي دحان انت كنقبر عينا زيعة كمر استكت لي دسيب لني بزيادة تا ناي قداميت غزات اللي هكا كالئتين نونان كم بإيرياون مصنعت تقبر لي إذا بروسس كتحزل دسيب لني تحساي هجي برخت ناي برخت زمصاحتن ديو ناتكاو ساننتي برخت اندحر نسخه حبتيك عبي ወይ كاون ካልእቲ ገዛ ገይረሲ ለውጥ خرئ ንዝብል ሕቶ ንምምላስ እዩ 100,000 እንዳሃለወካ ገንዘብ 100,000 እንድሕራብ ካልእ ኣዋፊርካ ከመያ ዝበላ ከባቢ ርአ ሞርገጃ ከፊላስ ካሽ ፎሎው ዝበሃል ከባቢ 6,700 ቅርሺ ኣለካ ኣስቢግ ማለት ካልእ نترل إشتات تصليكاون الله إندكسات الله نايب ستاك مالتيو إندكس S&P 500 وحس خوني أقاريس إذا يفلت لعلي 5 عمت 11% عمت دا تملسون زيكا أنا أزر ويت خدو أبيت نايكو طبعي مالتي سو بزح ميلاتات إيزالكا تمقتاو عدمي تارالو تعنا تارالو كل نقر تارالو مالسي أنا عبيدة في أني ጥዕናይውን ተኣሽሚኡ ሓንቲ ገዛይና ፔድ ኦፍ ገይረ ንሳናይ ጥሮታይ ኮፍ ኣቢለ ክውንና እየ ዝደሊ ተልካ ፅቡቕቲ ምኽሪ እያ ምእታው ማለት ከምዛ ኣያና ዝሃበና ክንግር ንስኻ ክሰርሕ እየ ክዓቢየ ፍልጠተይ ክዓቢየ ዕብየተይ ሃብተይ ክዓቢየ ግን ተመራፂት ኣይኮነትን ፋይናንሻል ኣድቫይስ ክትወስዳ ኣይንደልን ግን ተመራፂ ኣይኮነን ንክዓቢ ዝኽእል ሰብ ማለት እዩ ካልእ ምርጫውን ኣምፂልካ ኣቲ ሓሳይ ኩሉ ሻዕ ንብሎ ሓበሻ ኤዱኬሽን إكويت اندحر جركا خباب خلتهم إيتي حركة ستيشن كذا تخيل خمس سوسي خاتي جنزب ماله وز بزح بايتا إيزولو سو كحساي كحزكا تاسال سيتر استخد حزر لي دسيب لني أبز كاب حادي أنا عام خاص سدد لي مو كبرات تخططلتي أزيهم تامس أبن أيانا كحساي مالتي بليز ثانك يو بولنا بمقصال أبقصال يخنا رخب دارجا خلت ساعات جرنا عزينو ويح كلاسينا جرنا زلنا مودة حساي كتب له ذلك كانت اللي بلهم ويتشاو بلهم بعلى خبأ أخذت أسدسي بلني thank you. أنا سمعت إن تخطاتلتن بطعمي عندنا زهري قبلنا أولاد إذا خصاب من الرخاء نشتوي كال زوم الله تنمونا وأقل تفهم أنت خلف يا رتا قول لي زغنا هاي نقول إذا كله تخطاتلي زهري قبل لي نوركو وزي خاص لي أبزق الصومني هون كل تصوم كونتراتن ليزن بترى أن حزنا يمكن متسينا. Thank you. إيش ciao. Bye.